ዓው ኢልካ ኣሜን በል። ትንቢት ኣይኮነን ዝብል ዘለኹ፣ ኣሜን። ኣብ ዝሓፀረ ግዜ ኣብታ ንሰርሓ ኣብ ኤርትራ ዘላ ማሕበር፣ ምሽ? ጎይታ ይባርክ። ክብርና ኣላ ይኹን። ክንባረኻ ኢና ትብሎ ዘለኻ ዕድል ክንህባ ኢና። ክትምርከኽ እያ። እስኪ ኩላትና ሓፍ ኢልና እስኪ ሓንሳብ የማናይ ኢድና ዘርጊሕና፣ እቶም ትኽእሉ፣ እቶም ትኽእሉ ሓፍ በሉ። እቶም ትኽእሉ ሓፍ ኢልኩም ባርኽዋ እስኪ በቃ። ትፍረ፣ ከይዳ ኣብኣ ንፍትሒ ትኹን፣ ትዘምር፣ ትነበ፣ ትምሃር፣ ኣምላኽ ዝሃባ ቅብኣት፣ ኣምላኽ ከዕብያ፣ ምስኣ ክኸውን፣ ወላ ሓንቲ ከይጎድላ። ኣንታ ኣብ መንገዲ ዘለኻ ባህ ኢልካ ባርክ፣ ኣሜን። ጽባሕ ንግሆ ንዓኻ ክትበርኸካ እያ፣ ኣሜን። ኣንታ ትኸይድ ካብዛ ዓዲ፣ ኣቀላጥፎ ሎማዓንቲ ንዓ ብምብራኽካ፣ ገለ ነገር ኣብ ህይወትካ ክኸውን እዩ፣ ኣሜን። ሻካ ትራቦሶ ሪክላማ ካቦሶ ሪባናማንቶ ኪንታ ሳክላቦሶ ሪባናሞስ። ቅዱስ ዘለኣለማዊ እግዚኣብሔር ኣቦ መስለካ ኣለና። ኣዚኻ ዓቢ ኣምላኽ ኣቦ ሽምካ ይባረኽ። ሎማዓንቲ ብናይ ትንቢት መንፈስ እባርኻ ኣለኹ። በቲ ኣባይ ዘሎ ቅብኣት ሎማዓንቲ እባርኻ ኣለኹ። ምርኮኣ ሎማዓንቲ ኣብ ኢዳ ይምጻእ። እግዚኣብሔር ኣምላኽ ብዙሕ ሽግር ሓሊፋ እያ። ብዙሕ መከራ ሓሊፋ እያ። ንስኻ ምስ ከፈትካ ግን ማንም ኣይዓጹን እዩ። ኣብ ሓፍትና ርኢናዮ ኣለና። ስለዚ ዘበና ሙሉእ በጌታ በኢየሱስ ተኸፈተ ደገ ክህልዋ ሎማዓንቲ ጸለኹላ። እግዚኣብሔር ኣምላኽ መዝሙር ካብ ከናፍራ ኣይጥፋእ። ትንቢት ካብ ከናፍራ ኣይጥፋእ። ኣብ ልባ ኩሉ ግዜ ንስኻ ሃሉ። ኣብ ምእታዋ ኣብ ምውጻኣ ሓልዋ። ንብዙሓት ሰባት ንፈውሲ ንምድሓን ክኾን ሎማዓንቲ ባርኳ። እግዚኣብሔር ኣቦ እሳ ኣብ ዘላቶ ፍትሒ ይሃሉ። ንሳ ኣብ ዘላቶ ዕረፍቲ ይሃሉ። እሳ ክትዛረብ ከላ ብዙሕ ሰብ ይናገፍ። እሳ ክትዛረብ ከላ መንግስቲ ኣምላኽ ይከፈት። እግዚኣብሔር ኣምላኽ ፋይናንስ ባርካ። ከይዳ ኣይትጨነቕ። ስራሕ ከፍተላ እግዚኣብሔር ኣቦ ጸለኹ። ንብዙሓት ሰባት ዘዕርፍ ፋይናንስ ሎማዓንቲ ናብ ኢዳ ክመጽእ ኣለኹ። እግዚኣብሔር ኣምላኽ ሎሚ ዝለመነቶን ዝበለቶን ዝጸለየቶን ናብ ኢዳ ክመጽእ ሎማዓንቲ ባርኳ። ሓልዋ። ደሜስ ሎማዓንቲ ሸፍና። ክትበርር ከላ በጌታ የሱስ ምስኣ ኩን። ነቲ በረራ ዝቃወም ማንም ሓይሊ ሎማዓንቲ ኣሰረ ክወጽእ ኣለኹ። ጸላኢ ብሓደ ይመጽእ፣ ብሸውዓተ ከኣ ትመጽእ ጽሑፍ እዩ። ጸላእታ ሎማዓንቲ ብሸውዓተ ይበተኑ። ስለዚ ባረካያ የመስግነካ ኣለኹ በጌታ በኢየሱስ ስም። ኣሜን። ኮፍ በሉ። ትብል የለክን ወላ ወዲና እያ? ወዲና? ጎይታ ይባርክ። የሱስ ጎይታ እዩ። ክብርና ኣምላኽ ይኹን። እንኳዕ ሓጎሰኒ ኣምላኽ ሰብ። መቸም፣ ተጸቢኻ፣ ተጸቢኻ ፕሮሰስ ተጸቢኻ ኩሉ ሓደ ናቱ ዝኾነ ጽቡቕ ነገር ኣሎ። ስለዚ፣ ጽቡቕ ነገር ኣብ ማሕበርና ክኸውን ኣሎ ማለት እዩ። ገለ ሰብ ኣሎ ሎማዓንቲ ይኾርኩሕ ኣሎ። ብቐዳማይ ክዛረብ ከለኹ ጽባሕ ሶኒ ዜና ንስማዕ ኣሎ። ኣይሰማዕኹም ወይ ኣልሸኩም። ንሓደሽና ጉባኤ ደንጉ። ኣምላኽ ኣሎ ኣብ ማእኸልና። ጽቡቕ ስማዕ ኣሎ፣ ኣሎ። ስማዕ ኣሎ? ስማዕ ኣሎ? ኣራይ። ክብርና ኣምላኽ ይኹን። ሎማዓንቲ፣ ገለ ትምህርቲ ክምህር እየ። ደሓር ከኣ ክጽሊ እየ፣ ጎይታ እዩ። ሎሚ ዝምህሮ ትምህርቲ ምምላእ ዝብል እዩ። ምምላእ። ዝመልእ ነገር። እግዚኣብሔር መቸም ነገር ሓቂ። ኣነ፣ ቃል ኣምላኽ ክዳሎ ከለኹ እግዚኣብሔር ዝመሃረኒ እየ ዝምህር። ስለዚ እግዚኣብሔር ክምህረኒ ከሎ እንታይ ኢልኒ? ህዝበይ ክመልእ እየ ኢልኒ። ኣንታ ኣሜን ዶ? ዝመልእ እኮ ዝጎደለ እዩ። ዝጎደለ ይመልእ። ስለዚ ሎማዓንቲ እግዚኣብሔር ንህዝቡ ክመልእ ፈትዩ ኣሎ። ኣበይ ኣይፈልጥን። ሎማዓንቲ ግን ኣብ ጎደለኻ ምምላእ ክኸውን እዩ። እንዳተረደእካ ዝሰማዕካ ምላእ ክኸውን እዩ። ኣንታ ዓው ኢልካ ኣሜን በል። በጌታ በኢየሱስ ጉባኤ ሎማዓንቲ ባርኮ ኣለኹ። ማንም ምንቅስቃስ ናይ ኣጋንንት ሎማዓንቲ ኣስሮ ኣለኹ። ጸቕጢ ዝፈጥር ሓይሊ ሎማዓንቲ በኢየሱስ ስም ዝሰምዖ ክኸውን ጽልያ ኣለኹ። ሰማያት ይቆጻጸሩ ኣለና። ብጀካ ናይ እግዚኣብሔር መንፈስ ማንም ሓይሊ ከይንቀሳቐስ። ሙቐት ረስኒ ሎማዓንቲ ናብ ኖርማል ይምጻእ። ዛሕሊ ክኸውን ገዛ ሎማዓንቲ ኣዘዝኩም። በጌታ የሱስ ኩሉ ሰብ ኮምፎርት ይሰማዓዮ። ኮምፎርት ሰሚዑ ክመሃር ሎማዓንቲ ጽልያ ኣለኹ። በኢየሱስ ሓሳቡ ሎማዓንቲ ይጠራነፍ። ሓሳቡ ጠራኒፉ ክሰምዕ ሎማዓንቲ ኣለኹ። የሱስ ጎይታ እዩ። ልክዕ ሙቭ ዝገብር ዘሎ ናይ ፕሮፌቲክ ሙቭመንት እዩ ኣሎ። ኣሜን። ናይ ትንቢት ምንቅስቃስ እዩ ኣሎ። ክብሪ ንኣምላኽ ይኹን። ስለዚ እግዚኣብሔር ይመልእ እዩ። ነቲ ጎንኻ ዘሎ እንኳዕ ሓጎሰካ በሎ። ሎማዓንቲ በሎ። ናይ ምምላእ መዓልትኻ እዩ በሎ። ዓው ኢልካ። ትፈትዎ ዲኻ? ሎማዓንቲ ትመልእ ኢኻ በሎ። እዚ ነምልኾ ኣምላኽ ብሩኽ ኣምላኽ እዩ። ብኹሉ እዩ ዝርከበልና። ኣሜን። ጽቡቕ ገይረ ምህረካ እየ ሎማዓንቲ። ኣሜን። ምክንያቱ ጎይታ ዝመሃረኒ ትምህርቲ ብጽቡቕ መንገዲ እየ ዘሕልፎ ኣነ። ከምቲ ዝመሃረና። ኣሜን። ስለዚ እግዚኣብሔር ሎማዓንቲ ናይ ብዙሓት ሰባት ጎደሎ ክመልእ እዩ። ኣይ፣ ኣይ፣ ኣይ። ኣምላኽ ምስክር እየ ብሎ ሎማዓንቲ። ዋይ፣ እዚ ኣምላኽ እዚ ብሩኽ ኣምላኽ እዩ። ኣምላኽ ምስክር ማካሳሽ። እንታይ ብሎ እግዚኣብሔር? ጎደሎ ዘሎ ነገር። ሕጂ ሓደ ሓደ ነገር ብተፈላለየ ይጎድለካ እዩ። ብገንዘብ ይጎድለካ፣ ብጥዕና ትጎድል፣ ብውላድ ትጎድል፣ ብትምህርቲ ትጎድል፣ ብቅብኣት ትጎድል፣ ብተፈላለየ ትጎድል። ሎማዓንቲ እንድሕር ደኣ ሰሚዕኻኒ ኮንካ፣ እቲ ጎደሎስ ክመልእ እዩ። ኣነ ከምኡ ኢለ፣ እግዚኣብሔርሲ ጎደሎምሲ ክመልኦ እየ ይብለና ኣሎ። ውይ፣ ናይ ገለ ሰብ ሓጎስ ሎማዓንቲ መፅእ ከሎ እያ። ናይ ገለ ሰብ እልልታ ሎማዓንቲ መፅእ ከሎ እያ። ናይ ገለ ሰብ ውላድ ሎማዓንቲ ክመፅእ እዩ። ናይ ገለ ሰብ መርዓ ሎማዓንቲ ክመፅእ እዩ። ናይ ገለ ሰብ ክብሪ ሎማዓንቲ ክመፅእ እዩ። ናይ ገለ ሰብ ሰናይ ነገር ሎማዓንቲ ክመፅእ እዩ። ናይ ሎማዓንቲ በረኸት ዝልቀቕ ኣሎ። ዋው! ብመሰረቱ እግዚኣብሔር ኢና ንብሎ ከለና ምልኣት ማለት እዩ። ኣሜን ዶ? እግዚኣብሔር እንታይ? ምልኣት እዩ። ኣብ ኩሉ ዝመልእ ምልኣት ላለ ሓቂ? ኣብ ኩሉ ዝመልእ ምልኣት። Almighty God, all sufficient God፣ ኣብ ኩሉ ዝመልእ ምልኣት፣ ኣብ ኩሉ ዝርከብ ኣምላኽ እተምልኾ ኣምላኽ ጥራሕ እዩ። የሱስ ጎይታ እዩ። የሱስ ጎይታ እዩ። ኣነ የዕንተይ ተኸፊቱ እዩ። ስለዚ ዝርእዮ ነገር ኣሎ ኮይኑ ኣብዚ ጉባኤ እዚ፣ ናይ ብዙሓት ሰባት ጎደሎ ይርኢ ኣለኹ። ናይ ብዙሓት ሰባት ጎደሎ። መልኣኽ መፂኡ ግን እንዳመለ እዩ ዝኸይድ። እቲ ዝዓበየ ምልኣት ናይ ኣምላኽ ሰብ ቅብኣት እዩ። ቅብኣት ብሎ ዘይቲ እዩ። ዘይቲ። ኩሉ በረኸት ካብ ዘይቲ እዩ ዝመጽእ። ካብ ቅብኣት ንላዕሊ ኢልዎ፣ ሓቀይ? እንታይ ሰብረ? ካበይ? ካብ ቅብኣት። ሕጂ ቅብኣት ኣርዑት ሰብር። ቅብኣት ገንዘብ ልወጥ። ቅብኣት ፈውሲ ይኸውን። ቅብኣት ውላድ ይኸውን። ቅብኣት ኤቭሪቲንግ እዩ ዝኸውን። ስለዚ ሎማዓንቲ ምንቅስቃስ ናይ ቅብኣት ለካ ኣለኹም ኣብ ህይወትካ። ምርዳእ እንታይ ይብል ኣሎ? ከምዚ ነጠብታ ሪኣ ኣለኹ፣ ነጠብታ፣ ጥብ ዝብል ነገር። ሕጂ ጥብ ዝብል ነገር ሲ ንእሽተይ እያ ትመስል። ኣብ ውሽጥኻ ምስ ኣተወት ግን ክትዓቢ ከላ ሪኣ ኣለኹ። እታ ንእሽተይ ነጠብታ ሲ ክትመልእ ከላ ሪኣ ኣለኹ። ኣነ በል፣ ኣገራሚ ሰብ እየ በል፣ ብዙሓት ሰብ በል፣ ብኣይ ክግረሙ እዮም በል፣ በታ ንእሽተይ ትመስል ነገር በል፣ በታ ንእሽተይ ትመስል ነገር፣ ዓቢ ነገር ሎማዓንቲ ክፍጠር እዩ በል። ኦይ፣ ያ፣ ካያ። ኣምላኽ ምስክረይ፣ ንእሽተይ ትመስል ነገር ሎማዓንቲ ኣብ ልዕሌኻ ትነጥብ እያ፣ ዓቢ ነገር ግን ኣብ ቤትካ ሎማዓንቲ ክግለጽ እዩ። ኣብ ዓሌትካ ዓቢ ነገር ሎማዓንቲ ክግለጽ እዩ። ኣብ ከባቢኻ ዓቢ ነገር ሎማዓንቲ ክግለጽ እዩ። ኣብ ዘለኻዮ ነገር ዓቢ ነገር ሎማዓንቲ ክግለጽ እዩ። ነጠብታ። ድሮፒንግ፣ ካብ ድሮፒንግ ነገር፣ ድሮፕ ዝገብር ነገር። ንእሽተይ ትመስል ነገር። ቃል ኣምላኽ ገለ ሓገር እየ። ንእሽተይ። ግን እንዳዓበየት፣ እንዳዓበየት፣ እናመለት፣ እናመለት፣ እናመለት። ኣብ መዝሙር ዳዊት 23 ብምሉኡ ጽቡቅ ጌርና ንፈልጦ ቃል ኣላ፣ ሓቂ 23። የሱስ ጎይታ ይስምዓኒ ሎማዓንቲ፣ ፕሊዝ ስምዓኒ ኢኻ። እንታይ ዝብል እግዚኣብሔር? ኩላትና እስከ። ሽዑ ኸ? ኣንብበለይ፣ ኣንብብ፣ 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 ካብዞም፣ ንስኻ። እሱ መበገሲ ቃል እያ። ካብ 1 ጀሚርኩም ጉባኤ። ኣራይ። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ሎም ዕሾኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። ብበትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብርባርባ ድለ ሞት እኳ ተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኤይ የንጅረብርብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ሓሙሽተ። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኤይ የንጅረብርብ ኣሎ። የሱስ ጎይታ እዩ። ስምዓኒ ሕጂ፣ ኣሜን። ገለ ሪቨሌሽን ነግረካ እየ ሎማዓንቲ። ኣብ ህይወትካ ዝኸውን ነገር። ኣምላኽ ንዓኻ ጸግዕኻ እዩ። ኣምላኽ ንዓኻ ዋልታኻ እዩ። ሕቶ ዝበሃል ነገር የለን ኣብ ኣምላኽ። ኣሜን። ንኣምላኽ ኣሚንካ ካብ ሎማዓንቲ ደቅስ። ኣምላኽ ስራሕኻ ክሰርሖ እዩ። ንኣምላኽ ኣሚንካ ሎማዓንቲ ዕረፍ። ኣምላኽ ኩሉ እቲ ናይ ንዓኻ። ዳዊት ክዛረብ ከሎ እንታይ ይብል ኣሎ? እግዚኣብሔር ጓሳየይ እዩ። My Lord. You know፣ ህይወተይሲ ንእግዚኣብሔር ሂበያ እየ ዝብል ኣሎ። ንዓይሲ፣ ንዓይ ዝመርሐኒሲ እቲ ጓሳየይ እዩ። ጓሳየይ ናተይ ከኣ እግዚኣብሔር እዩ። ገለ ገለ ሰብ ፍልጠቱ፣ ትምህርቱ፣ ቅብኣቱ ክመርሖ ተሪእሞኒ ይጋገ። እግዚኣብሔር እንድሕር ደኣ መርሐካ ጀሚሩ ግን፣ ፈጺሙ ዘይጋገ እረኛ ወይ ጓሳ የሱስ ክርስቶስ። እግዚኣብሔር ጓሳየይ እዩ፣ ዝጎድለኒ የብለይን ማለት ኩሉ ናተይ ነገር እናረኣየ ሳፖርት ይገብረኒ ማለት እዩ። ዝጎድለንስ ወላ ሓንቲ የለን። My Lord። ሎማዓንቲ እንተ ጎደሎ እንድሕር ደኣ ክመልእ ኮይኑ፣ ዝመልእ እቲ ኩሉ ምልኣት ዝፈልጥ እዩ። ወይ ከዓ እቲ ኩሉ ምልኣት ዘለዎ እዩ። ኩሉ ምልኣት ዘለዎ ከዓ መን እዩ? እግዚኣብሔር እዩ። ስለዚ ወላ ሓንቲ ንዳዊት እንታይ ጎዲልካ ኢልካዮ? ኣብ ጉስነት እግዚኣብሔር ምስ ኣተኹ ወላ ሓንቲ ኣንታ ዓው ኢልካ እንዶ? ዓው ኢልካ። ወላ ሓንቲ ኣይጎደለንን ይብለካ። ምክንያቱ ጓሳየ መን እዩ? እግዚኣብሔር እዩ። ስለዚ ጓሳየ እግዚኣብሔር ምስ ገበርክዎ ኩሉ ግዜ ይመልአለይ ደኣ እምበር ጎደሎ ዝበሃል የብለይ ኢሉስ ኣብ ቅድሚ ገጽ ጸላእተይ። ማይ ሎርድ። እዚ ጓሳ እዚ ዘይጠልም ጓሳ እዩ። እዚ ጓሳ እዚ ዘይሕሱ ጓሳ እዩ። ዛትስ ዋይ ክዛረብ ከሎ ኣብ ወንጌል ዮሃንስ ምዕራፍ 10 ጥቕሲ 7 ኣነ ሕያዋይ ጓሳ እየ፣ ኣባጊዐይ ይፈልጣኒ፣ ኣነ ከዓኒ ይፈልጠን፣ በብሽመን ይጽውዓን። ፕሬዝ ጋድ። ሽምካ ኣብኡ ኣሎ። ሽመይ እስከ በል። ኣብኡ ኣሎ። በብሽመን እንታይ ገበረን? መን ይብል ማለት እዩ? ዓወት ትብል። ኣካያያያያ። ኣንታ ሽምካ ተዘኪ ኣሎ ብሓንሶ። ጸዊዕሲ ኣብ ልሙዕ ሸኻ የውዕለኒ። ንነፍሰይ ዕረፍቲ ይህባ። ብዘይቲ ርእሰይ። ኦ፣ ሻታ፣ ሻታ፣ ማካታ ሳኪያ። ስምዓኒ ሎማዓንቲ። ብሕማም ዝሳቐይ ሰብ ሎማዓንቲ ናይ ፈውሲ መዓልቲ ጥራይ። ብዘይቲ ርእሰይ ትልኸ ክብል ከሎ፣ ብቐዳማይ ፕሮፌሰር ጋር ነይረ። ብዘይቲ ርእሰይ ትልኸ ማለት ኣብ እስራኤል እቲ ጓሳ በጊዕ ዝገብሮ ሓደ ሲስተም ኣሎ። ሓደ ስራሕ ኣሎ። ኣብ እስራኤል ኩለን እተን ኣባጊዕ ሓሰኻ እየን ዘውፅኣ ብርእሰን። ስለዚ እቲ ሓሰኻ ከየሳቕየን ምእንታን እቲ ጓሳ ኩሉ ግዜ ርእሰን ብዘይቲ እዩ ዝለኸ። ኣንታ ኣሜን ዶ በል። ስለዚ ዳዊት ርእሰይ ብዘይቲ ትለኽዮ ከሎ ዳዊት ጓሳ እዩ። ንበጊዑ እንታይ ይገብር ነይሩ ይፈልጥ እዩ። ስለዚ እግዚኣብሔር ንርእሰይ ከይጭነቕ፣ ብሕማም ከይሓልፍ፣ ከይሳቐ ምእንታንሲ ኩሉ ግዜ ርእሰይ ኣሜን ዶ በለኒ። የሱስ ጎይታ እዩ። ኩሉ ግዜ ውግእ ኣብ ርእሲ እዩ። ርእሲ ድሕሪ ተሳዒሩ ኩሉ ይሰዓር። ኣብ ርእሲ ምልኣት ተሎ ኸዓ ኩሉ እዩ ምልኣት ዝኸውን። ስለዚ ሎማዓንቲ ርእስኻ ብዘይቲ ክልኸዮ እዩ እግዚኣብሔር። ኣምላኽ ምስክረይ፣ ጓሳኻ ሎማዓንቲ ብዘይቲ ርእስኻ ክልኸዮ እዩ። ርእሰይሲ ብዘይቲ እዩ ዝለኽዮ። ማይ ሎርድ። ኢየሱስ ከበል፣ ኢየሱስ ከበል፣ ምልኣት ከበል፣ ኣብ ህይወተይ ከበል፣ ሎማዓንቲ ክኸውን እዩ። ትፈልጥ ዲኻ? ጎይታ ኩሉ ግዜ ይመልአካ። ኣእምሮኻ እንድሕር ሓሊኻ ጸላኢ ምልኣትካ ይወስድ። ሰማዕ ኣለኻ ዶ? ጎይታ ኩሉ ግዜ ይመልአካ። ይመልአካ፣ ይመልአካ። እንድሕር ደኣ ኣእምሮኻ ዘይተቆጻጸረ ግን እቲ ዝተመልአ ጸላኢ ይወስዶ። ሎሚ ግን፣ ንርእሰይ ብዘይቲ ጸላኢ ዘይሓልፎ ዕርዲ ምእንታን ክኸውን ርእስኻ ብዘይቲ ክትልከ ይኽእል ኣሎ። ስለዚ ርእሰይ ብዘይቲ ትለኽዮ ኢሉ። የሱስ ጎይታ እዩ። ሽዑ እንታይ ኢሉ? ጽዋኣይ የንጀርብብ። ደንጀርብብ ነገር ዝመልአ ነገር እዩ። መሊኡ ደንጀርብብ ነገር። ነቨር ኤንድ ኤቨር ሎማዓንቲ መሊኡ ደው ኣይብል ጉዳይካ። ጉዳየይ እስከ በል። መሊኡ ደው ኣይብልኒ። መሊኡ እስከ በል ከንጀርብብ እዩ በሎ። ጉዳይካስ መሊኡ ደንጀርብብ ደኣ እምበር ድሕር ደኣ መሊኡ ደው ኢሉ ሰብ ኣይከውንን እዩ። ይሄርሚ። እንድሕር ደኣ መሊኡ ደው ኢሉስ ንዓኻ ጥራሕ እዩ ዝኸውን። እንድሕር ደንጀርብብ ኣሎ ኮይኑ ግን እቲ ደንጀርብብ መን ዝኸውን? ንጎረቤትካ እዩ ዝኸውን። ንሓውካ እዩ ዝኸውን። ንስድራኻ እዩ ዝኸውን። ኣታ ሓደ ሎማዓንቲ ኣሜን። ምልኣት ጥራሕ ኣይኮነን ሎማዓንቲ። ደንጀርብብ ፋይናንስ ሎማዓንቲ መጽእ። ኣር ሬዲ? ኣነ እስከ በል። ንድኻታት ኣቦ ምእንታን ክኸውን ብፋይናንስ መሊኤ ከንጀርብብ እየ። ብቕብኣተይ ንብዙሓት ሰባት ንፈውሲ ምእንታን ክኸውን ጽዋኣይ መሊኡ ከንጀርብብ እዩ። ኣብ ቤት ኣምላኽ ኩሉ ኣሎ። ኣብ ቤት ኣምላኽ ኩሉ ኣሎ። ኩሉ ዝገበሮ እቲ ኣብ ቤት ኣምላኽ ዝፈሰስ ቅብኣት መሊኡ ደንጀርብብ ስለ ዝኾነ። ዋው፣ ናይ ዳዊት መንፈስ ሎማዓንቲ ሙቭ ገብር ጉባኤ እዚ ኣሜን። ኣጸቢቑ ዝርድኦ በቃ። ጉስነት ኣምላኽ ዝርድኦ። ናይ ኣምላኽ ህላውነት ዝርድኦ። ጓሳዩ ዝፈልጥ። እንታይ ብሎ እግዚኣብሔር ካብ ሎማዓንቲ ኣምላኽ ምስክረይ። ጉዳይ ኢኻ ኣይትፈልጥን ኢኻ። ክስሕቆ ክትጅምር ኢኻ። እስከ ኢማጂን። ብሩባርባ ዲነ ሞት። እንተኸድኩሲ ክፉእ። እንታይ ማለት እዩ? ጸልማት፣ ሞት፣ ኣዋጅ፣ ሕማቕ እናሃለኹ ከለሲ እናሰሓቐ ሓልፍ። Which means ንቐርነይ ብዘይቲ ኣይ ያሳ ካብ ሎማዓንቲ ክርስትናኻ ክልወጥ እዩ። ኣምላኽ ምስክረይ ኣመስጋኒ እምበር በኻይ ኣይትኸውን ኢኻ። ብኹሉ ንኣምላኽ ክብሪ ክትህብ ኢኻ። ብኹሉ ንኣምላኽ ክትዕቢ ክትጅምር ኢኻ። ኣሜን ኣሜን ኣሜን። ብዲነ ዲነ ሞት እኳ ተኸስፉ ደንጀር ነገር ኣሎ፣ ዝፈስስ ነገር ኣሎ። ኣብኡ ብርሃን እዩ ዝኸውን፣ ኣብኡ ፈውሲ እዩ ዝኸውን፣ ኣብኡ ለውጢ እዩ ዝኸውን። ዋይ ደንጀር ነገር ኣሎ። በዚ ሰብ ኣለኹ። ንፍትሒ ኣምላኽ ሎማዓንቲ ሶም ኢለኩም እየ። ናይ ትንቢት መንፈስ ሎማዓንቲ ጉባኤ መሊኡ ኣሎ። በዚ ሰብረ ኣለኹ። ንፍትሒ እግዚኣብሔር ተሰብረ ኣለኹ። ኣንታ ኣሉ ዲኻ ሎማዓንቲ ሰዶ ያሳካታ ዲና ማካስ ስምዓኒ ኢኻ። ጽቡቅ ገይረ ሎማዓንቲ ተረደካ። የሱስ ጎይታ እዩ። ናይ እግዚኣብሔር ኣጀንዳ ንህዝቡ ደቁ ምምላእ ጥራይ፣ ምንጅርባብ ጥራይ ኣለና፣ ጥራይ ኣለና። ስለዚ ሎማዓንቲ ክትወጽእ ኢኻ ሓደ ነገር ማለት እዩ። እንድሕር ደኣ ዲንካ ኮይንካ ከም ናይ ኣምላኽ ሰብ፣ እቲ ናይ ኣምላኽ ኣጀንዳ ግን ንዓኻ መሊኡ ዝፈስስ ነገር እዩ። ሰምዐላ ዲኻ? ሰብ ከም ሰምዖ እዩ ዝነብር፣ ከም ዝኣመኖ ኸኣ ይባረኽ። ኣሜን ዶ? ስለዚ እግዚኣብሔር ዝብሎ እንታይ እዩ? ደቀይሲ መሊኡ ዝፈስስ ነገር እየ ኣነ ዝህብዎም ይብሎ ኣሎ። እንታይ ዝገብር? መሊኡ ነረኩም ሕጂ ምንታይ ንረዳዳእ? Oh my Lord። ኣዳም ምስ ተረገመ ኣብ ምዕራፍ 3 ዘፍጥረት እንታይ ኢልዎ? ብጻዕርኻ ብላዕ ኢሉ። ሓቀይ? እንታይ ግበር? ስምዓኒ፣ እንታይ ግበር? ዓው ኢልካ ስምዓኒ። ኣስምዓኒ፣ ኣይሰምዓካ ኣሎ። ብጻዕርኻ ጽዒርካ እንታይ ግበር? ብላዕ። ሕጂ ዝኾነ ምግቢ ክመጽእ ኮይኑ እንታይ ክትገብር ኣለካ? ክትጽዕር ኣለካ፣ ላዕሊ ታሕቲ ክትብል ኣለካ፣ ክትሰርሕ ኣለካ። እቲ እግዚኣብሔር ንኣዳም ዝረገሞ ስራሕ ኣባኻ ክረአ ክኽእል ኣለዎ። ከምኡ ድዩ ሓቀይ? ከምኡ ድዩ ሓቀይ? ያ። ኣብ ካልእ ከዓኒ ሰማያት ግብርኻ፣ ሕጂ ሰማያት ግብሪ ኣምላኽ እንተኾይኖም፣ እቲ ኣዳም ክገብሮ ዘሎ ሰማያት ስሕቕዎ ማለት እዮም። ምክንያቱ ኣብ ሰማይ ካልእ ኣጀንዳ እዩ ዘሎ። እንታይ ኣብ ሰማይ? ምላስ እዩ ዘሎ። ኣይርደካን ዘሎ። ኣይተረደካን ዘሎ። ኣብ ሰማይ ግብሪ ኣምላኽ እዩ ዘሎ። ግብሪ ኣምላኽ ሰናይ እዩ ኢልና ንዓንቶይ። ሕጂ ምላስ ካበይ ይመጽእ? ካብ ሰማይ እዩ። ኣብ ምድሪ ግን ጻዕሪ ድኻም ዘሎ። ስለዚ ጻዕሪ ድኻም ምስ ዕረፍካ ግብሪ ኣምላኽ ክደካ ኣለዎ ኣብ ሰማያት። ከመይ? ከረደካ እየ። ብቓል ኣምላኽ እየ ዘለኹ። ወላ ሓንቲ ጸገም የብሉን። ብቓል ኣምላኽ እየ ዘለኹ። ኣሜን። ኣብ ወንጌል ዮሃንስ ምዕራፍ 6 ጥቕሲ 5 ስጋብ 13 ዘሎ ክልተ ነገር ተረኺቡ። ምልኣት ናይ እግዚኣብሔርን ሓደ ጸገም ተረኺቡ። እቲ ጸገም እዚ ክልተ ኮይኑ ሰማያት ግብርታት ኣምላኽ ከውርዩ ይኽእሉ ኣለዎም። ነቲ ጸሎት ነቲ ጻዕርን ነቲ ድኻምን ስዒሮም ሓደ ዝረአ ነገር ናይ እግዚኣብሔር ምልኣት ክግለጽ ይኽእል ኣሎ። ጂሰስ። የሱስ እስከ በል። ጎይታ ኣብ ሓደ ዕሙር ህዝቢ ምስ ተረኸበ፣ እቲ ዕሙር ህዝቢ ከዓኒ ነዊሕ ሰዓታት ነዊሕ ግዜን ምስኡ ስለ ዝተቐመጠ እንታይ ክህቦ ኣለዎ? ዝብላዕ ክህቦ ኣለዎ። ሕጂ ዝብላዕ እንተኾይኑ ጽዒሩ ይህቦ ዘሎ። ሓቂ፣ ምክንያቱ ብምንታይ ብላዕ ኢሉ? ጽዒርካ ብላዕ ኢሉ። ስለዚ ናይ ጻዕሪ ምልክት የሱስ ሓቲትዎም። እዞም ሰባት እዚኣቶም ምሳና ነዊሕ ግዜ ተጓዒዞም እሞኒ ስምዓኒ፣ ሎማዓንቲ ንዓኻ ዝህብ ሰብ ዘይኮነ እግዚኣብሔር እዩ። ኣንታ ጽቢካ ኣሜን በል ሎማዓንቲ። ሎሚ ሰብ ኣይክበካን እዩ፣ እግዚኣብሔር ይክበካ። ሽዑ መጸዑ ንፊልጶስ ጸዊዑ፣ ኣቦ ያ ታሪኽ። ንፊልጶስ ጸዊዑ፣ "ከይድካ ዓዲግካሲ እንታይ ግበር? ሃቦም ኣብልዓዮም" ኢልዎ። እንታይ ማለት እዩ? ዝጸዓርካሉ ገንዘብ ኣብ ጅባኻ ኣሎ። ማይ ሎርድ፣ በጌታ በየሱስ ሎማዓንቲ ገለ በረኸት ኣብ ውሽጥኻ ክመጽእ። ስምዓኒ ጥራሕ ምግላጽ ሎማዓንቲ፣ ኣሜን። ዝጸዓርካዮ ገንዘብ ኣብ ጅባኻ ኣሎ። ብገንዘብካ ጌርካሲ፣ ከይድካ ዓዲግካስ እንታይ ግበር? ኣምጽእ ኣብልዓዮም ኢልዎ። ፊልጶስ ኢልዎ፣ "ናይ 200 ዲናር ኤን ዘለዋኒ ኣብ ጅባይ። ከይደ ገዚኤ፣ ኣምጺኤሲ ነቲ ኩሉ ህዝቢ ከብልዖ?" ምልኣት። ምልኣት ካብ ሰብ ክመጽእ ዝገብሮ ነገር ይፈልጦ እዩ እሞ ባዕሉ። ኣይ፣ ያ፣ ያ። ምክንያቱ ሰማያት ግብሪ ኣምላኽ እዮም ዘውርዩ። ኣንታ ኣሜን ንበል። ሎሚ እስከ በል፣ ብዝረአ ነገር ኣይጭነቕን እየ፣ ኣብ ቤት ኣቦይ ምልኣት ኣሎ። ነቲ ጎንኻ በሎ እስከ፣ ኣብ ቤት ኣቦኻ ምልኣት ኣሎ። ትባረኮ በኢየሱስ። ኣብ ቤት ኣቦኻ ምልኣት ኣሎ በሎ። ኣብ ቤት ኣቦኻ ምልኣት ኣሎ በሎ። ገጽ ሰብ ኣይትርኣይ በሎ። ጅባ ሰብ ኣይትርኣይ በሎ። ኣብ ቤት ኣቦኻ ምልኣት። ዝገብሮ ባዕሉ ይፈልጦ እዩ። Because he is coming for፣ ካበይ መጺኡ? ካብ ሰማያት መጺኡ። ሰማያት እንታይ ገብሩ እዩ? ግብሪ ኣምላኽ። ደይ ሰዓት ዘለኣለማዊ ዝኾነ ምኽሪ እግዚኣብሔር ኣብ ሰማያት ኣሎ። ስለዚ ኣሜን ንብል ንኣምላኽ። ዋው። ሎማዓንቲ በጢሱ ዝወጽእ ሰብ ኣሎ። ናብዚ ክብሪ ዝኣቱ ሎማዓንቲ ኣሎ። ናብዚ ሓይሊ ዝኣቱ ሎማዓንቲ ኣሎ። ግብሪ ኣምላኽ ዝዘንቱ፣ ብግብሪ ኣምላኽ ዝነብር፣ እናመልአሉ ዝነብር፣ ሓድሽ ነገር ዝኾነሉ፣ ሓድሽ ነገር ዝስከም፣ ሓድሽ ነገር ራባስ ኣብ ህይወቱ ዝረኣየ ሰብ ሎማዓንቲ ኣሎ። ኣንታ ኣሜን ንበል። ኣቱም ብጎደሎ መጺኹም ዘለኹም ኣምላኽ ምስክረይ፣ ጽባሕ ድሕሪ ጽባሕ ዘይኮነ ሕጂ ሎማዓንቲ ይብላ ዝኾን። ጎዲልካ ዝመጻኻ መሊእካ ኢኻ ትወጽእ። I prophesy። ጎዲልካ ዝመጻኻ መሊእካ ኢኻ ትወጽእ። ብቕብኣት መሊእካ ትወጽእ ኢኻ። ብፋይናንስ መሊእካ ትወጽእ ኢኻ። ብጥዕና መሊእካ ትወጽእ ኢኻ። ብውሉድ መሊእካ ትወጽእ። ማሕበር ኣምላኽ ብዕብራይስጥ እንታይ ይበሃል ማሕበር ኣምላኽ? ኮሌሻ እዩ ዝበሃል። ኮሌሻ። ብእንግሊሽ ከኣ call out ማለት እዩ። ተጸዊዖም ዝመጹ፣ ተጸዊዖም ዝመጹ ማለት ሽግር ዘለዎም፣ ጸገም ዘለዎም፣ ሓናቕስ፣ ዘይወለዱ፣ ገለ መለ ማለት እዩ። ክመጹ ከለዉ እንታይ እዮም ዝመጹ? ኣብ ቤት ኣምላኽ ፍትሒ ኣሎ ኢሎም ይመጹ። ስለዚ ቤት ኣምላኽ ቤት እንታይ? ቤተይ ቤት ጸሎት እንታይ ይበሃል? ይበሃል ሓቂ ዶ? ሎማዓንቲ እዚ ቤት እዚ ቤት ኣምላኽ ኮይኑ ኣምላኽ ምስክረይ ሎማዓንቲ ምልኣት ኣሎ። ኢየሱስ እስከ በል፣ ኣሎ እስከ በል፣ ሎሚ እስከ በል፣ ናይ ምልኣት መዓልተይ እዩ። ናይ ምልኣት መዓልተይ እዩ። ናትካስ ናይ ምልኣት መዓልትኻ እዩ። ትኣምን ዲኻ? መን ኣሎ ዝኣምን? እስከ ዝኣምን ነቲ ጎረቤቱ ሎማዓንቲ ሓወይ በሎ ወይ ዝሓፍተይ በላ። ናይ ምልኣት መዓልተይ እዩ። ጽባሕ በሎ። መሊኤ ክትርእየኒ ኢኻ በሎ። ጎይታ ክዛረብ ከሎ ሓደ እንታይ ይብለኒ? እንታይ ይብለኒ ጎይታ ኢልካ? ጨካን ነቢ ኢኻ ይብለኒ እግዚኣብሔር። ኣሜን። ኣነ ጨካን ነቢ እየ። ስለዚ ሎማዓንቲ ትንብዮ ትንቢት ኣምላኽ ምስክር ብጭካን ይውጾ። ኣብ ህይወትካ ሎማዓንቲ ክኸውን እዩ። My Lord። So ናይ 200 ዲናር ን5000 ሰብኣይ ከብልዕ ኣይክእልን እዩ። ከብልዕ ኣይክእልን እዩ። ገለ ነገር ክፍጠር ክኽእል ኣሎ። ሽዑ ሓደ መጺኡ ሓቀ እንታይ ኢሉ? እንድርያስ ሓቀ፣ ኣብዚ ከኣ ብፍረ ግብሪ ብጻዕዳ መጻ፣ እንታይ ኣለዋ? ሓሙሽተ ጎጎን ብምንታይ መጽየን? ብጻዕዳ እየን መጽየን። ብመርገም ናይ ኣዳም ድመጻ እየን። ስለዚ ናይ ኣዳም መርገም ድመጻ ብጻዕዳ ዝመጻሲ፣ ነዚ ኩሉ ህዝቢ ከብልዓ ኢሎ። ሓንቲ እያ ምርጫኻ፣ በቃ ንሰማይ ምጥማት ጥራይ። ሓንቲ እያ እስከ በል። እታ ምርጫ ሓንቲ እያ በል። እሳ ከኣኒ ንሰማያት ምጥማት እያ። ካብ ናይ ፊልጶስ ናይ መን ሓይሽ ናይ ኣንድራስ ፕራክቲካሊ ክልተ ዓሳ፣ ሓሙሽተ ጎጎን ኣምጻ ኣቢሉ፣ እዚኤን ኣምጺኤ ኣለኹ እሞኒ እንታይ ገብረን እዚኤን? እዚ ኣይከውን፣ እቲ ኸኣ ኣይከውን። ዝኸውን ነገር ሎማዓንቲ ከርእየኩም እየ ኢሎም። እስከ ኣምጽዎ እቲ ዓሳ እቲ ጎጎን። የምጽዎ። ናበይ ይገብሮ ሽዑ? ናብ ምድሪ ይኮነ ዝገብሮ። ናበይ ይገብሮ? ሰማያት፣ ሰማያት፣ ዓው ኢልካ ኣሎ። ሰማያት፣ ሰማያት፣ ኢድካ ሓፍ እስከ ብሎ። ሰማያት እስከ በል። ግብሪ ኣምላኽ እዩ ዘዘንቱ። ኣብ ኣደካ ሎማዓንቲ ሓዊ ይምጻእ። ሕቶኻ ሎማዓንቲ ይምጻእ። ኢሎም ናብ ታሕቲ ገይሩ ይኮነ ዝጽሊ ጎይታ። ናበይ ዝገብር? ናብ ላዕሊ። ምክንያቱ ሰማያት ናይ ምድሪ ወረ ኣይኮነን ደውርያ። ኣብ ሰማያት ምልኣት እዩ ዘሎ። ኣብ ሰማያት ፈውሲ እዩ ዘሎ። ኣብ ሰማያት ምንጋፍ እዩ ዘሎ። ኣብ ሰማያት ሓድሽ ነገር ኣሎ። ኣብ ሰማያት ክብሪ እዩ ዘሎ። ስለዚ ጎይታ እንታይ ይገብር? ንሰማይ ሓፍ ኣቢሉ ሰማይ ኢሉ፣ ግብርታትካ ኣርእየና። ኣንታ ኣሜን ንበል። ሰማያት ግብርታትካ ኣርእየና፣ ናትካ ግብርስ ይገለጽ። My Lord። ልክዕ ከምኡ ኢሉ ምስ ጸለየሲ፣ ሓሰኽሰኽ ዓሳ፣ ሓሰኽሰኽ ጎጎ። ካበይ መጺኡ? ካብቲ ሰማይ፣ ካብ ላዕሊ፣ ካብ ኣርያም፣ ካብቲ ማሕደር ኣምላኽ። እንታይ መጺኡ? ፓወር፣ ምልኣት መጺኡ። መሊኡ ተገይሩ ኣንጀዲቡ። ኢማጂን። My Lord። ካሳካትያ። ሎማዓንቲ ኣምላኽ ምስክረይ። ብኸምዚ ዓይነት መንፈስ ዝወጹ ሸውዓተ ሰባት ጉባኤ ሎማዓንቲ። ሂቦም ዘይጸግቡ፣ እናሃቡስ ዝባረኹ፣ እናሃቡስ እናጸለዩ ዝፍውሱ፣ እናጸለዩ ዘናግፉ፣ እናጸለዩ ናብ ገለ ነገር ዝኣትዉ ሰባት ሎማዓንቲ ኣብ ጉባኤ። ሸውዓተ ሰባት ሎማዓንቲ ክወጹ እንታይ ብሓይሊ። ጂሰስ። ክንደይ ሰባት? ክንደይ ሰባት? 5000 ሰብኡት ጥራሕ እዩ ዝለካ። 5000 ሰብኡት። ኣንስቲ ኸ? ደቆም ከ? ያ፣ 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 ያ። ኢማጂን፣ ሓደ ሰብኣይ ሓንቲ ሰበይቲ እያ ኮይና፣ 10,000። ከክልተ ቆልዑ ተለዎም ከ? ሓሙሽተ ግዜ ተራወተ 10፣ 10፣ 20,000 ብሓንሳብ መሊኡ ይፈስስ። ብክልተ ዓሳን ብሓሙሽተ ጎጎን መሊኡ ይፈስስ። እሱ ይኮነ ገርመና። ንዓና ኣብሊዕዎም። እንታይ ኢሉ? ተረፍ ኢሉ። ማካታ። ደንጀር በበ ኢሉ። ኣታ ኣሜን ሎማዓንቲ። ኣረ ባስ ገርተለይ ሎማዓንቲ። እዚ ዳዊት ሎማዓንቲ በኢየሱስ ሎማዓንቲ ባረኮ። በሊዖም፣ ሰትዮም፣ ካብ ዘይነበረ ብምልኣት መጺኡ፣ ኣጀሪቡ ተረፍ 13 መሶብ፣ እታ ተኣከበ ይብለካ። ተረፍ ማለት እንታይ ማለት? ደንጀርበበ ማለት እዩ። መሊኦም በሊዖም ሰትዮምሲ ደንጀርበበስ እንታይ? 13። ማይ ጋድ። እንታይ ንብሎ ጎይታ? እስኻ ትጽሊ ኣለኻ፣ ንእሽተይ ነገር ትጽሊ ኣለኻ። ንእሽተይ ነገር ንዓኻ ማይ ትኸውን እያ። ሎሚ ጎይታ ስዋ ኣብልዎ ኣሎ። ንዓኻ ንዓይንካ ዝኸውን ነገር ሎማዓንቲ ክልቀቕ እዩ። ንእሽተይ ነገር ሎማዓንቲ ኣይመጽእን ዘሎ እግዚኣብሔር። ንእሽተይ ቁንጣሮ ነገር እግዚኣብሔር ሎማዓንቲ ኣይህበካን እዩ። ክጥዕማ ጥራሕ ኣይጥዕምን ኢኻ። ደንጀርብ ነገር እዩ ዝብል ሎማዓንቲ። ዝፈስስ ነገር ሎማዓንቲ ኣባኻ ዝመጽእ። ኦ። ኣታ ተምልኾ ኣምላኽ ሎማዓንቲ ብሓይሊ ፍለጦ፣ የሱስ ጎይታ እዩ። መሊኡ ደንጀርብ ነገር እዩ ዘለዎ። መሊኡ ዝፈስስ ነገር እዩ ዘለዎ። ሓያል ዝኾነ ናይ እግዚኣብሔር ክብሪ ድሕር ደኣ መጺኡ ገለ ነገር ይመጽእ። ኣብ ወንጌል ዮሃንስ ምዕራፍ 2 ትዝክሩ ዲኹም? ወንጌል ዮሃንስ ምዕራፍ 2። ኣብ ወንጌል ዮሃንስ ምዕራፍ 2 የሱስ ክርስቶስ ዓዲሙ ናበይ ኣትዩ? ናብ ቃና ዘገሊላ ኣትዩ፣ ሓቂ ምሽ? ያ፣ ሰማያት ግብሪ ኣምላኽ እንድሕር ኮይኖም ገለ ነገር ክፍጠር ይኽእል ኣሎ። ኣብቲ መወዳእታ እንድሕር ሪኢኹም ኣብቲ ጥቕሲ እንታይ ዝብል? መጀመርታ ክርስቶስ ከኣኒ ክብሩ ገለጸ። ብምንታይ? ብምልኣት። ዋይ። ኣብዚ ጉባኤ ሰብ ኣሎ? ሙቐት በርቲዕኩም ኣሎ። ኣይ ኖው፣ ሰብ በዚሑ ኣሎ፣ ሙቐት በርቲዑ ኣሎ። ግን ሎማዓንቲ ብሓይሊ ኣብ ውሽጥኻ እዚ ቃል እዚ ክኣቱ ክሰርሕ። ኣሜን ዶ? መጀመርታ ክብሩ ገሊጹ፣ እንታይ ገሊጹ? ሽዱሽተ ኣጋንንቲ ተወዲኡ። ሽዱሽተ ኣጋንንቲ ተወዲኡ? ወይን ተወዲኡ። እንታይ ኢልዎም ሽዑ እስከ? ዓው ኢልካ እስከ? እንታይ ግበሮ? እንታይ ግበሮ? ምልእዎ! ፍርቂ ከይትገብሮ፣ ተሓት ከይትገብሮ። ዝሰተዩ ብዙሓት ሰባት ኣለውዎ። ግን ካብቲ ዝነበረ ዝጠዓመ ስለ ዝመጽእ ውራ ውራ ክብሉ እዮም። ስለዚ ዳሕረዋይ ስለ ዝጥዕም፣ ዳሕረዋይ ናይታ ክብሪ ስለ ዝበልጽ፣ ዝበልጽ ነገር ኣነ ኣሎ ጎይታ፣ ብንእሽተይ ነገር ድሕር ተሓጒስካ ሎማዓንቲ ዓቢ ነገር ናባኻ ክመጽእ። ብንእሽተይ ነገር ድሕር ተሓጒስካ ሎማዓንቲ ብሉጽ ነገር ናባኻ ክመጽእ። ጎይታ እኮ ብሩህ እኮ እዩ። ሽዱሽተ ኣጋንንቲ ድሕር ደኣ ሰትዮም ኮኒ ፍርቆም ጸጊቦም ከይዶም ኣለዉ። ወላ ገለ 75 ፐርሰንት እኮ ጸጊቦም እዮም። ግን ካብቲ ቀዳማይ እቲ ዳሕረዋይ ስለ ጽቡቕ ኩሉ ሰብ ክጥዕሞ ይኽእል ኣሎ። ኣንታ ኣሜን በሉ ሎማዓንቲ። እዚ ክብሪ እዚ ከይሓጋዮ ሎማዓንቲ ኣይትወጽእ ኢኻ ኣብዚ ጉባኤ እዚ። ኣንታ ዓው ኢልካ ኣሜን በል። ሎሚ እስከ በል። ኣብዚ ቤት ዘለኹም እስከ በል። ጥዒመ እየ ዝወጽእ። ያስ። እግዚኣብሔር ለቒቕዎ ኣሎ ሎማዓንቲ። እግዚኣብሔር ለቒቕዎ ኣሎ ሎማዓንቲ። እንታይ ኢልካ ብሎስ ማይሲ ምልእዎ። ንሕና እኮ ማይ ኮና ደሊና፣ ንሕና ደሊና ዘለና ወይኒ፣ ና፣ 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 ና። ወሳው ወይኒ ደሊኻ ኣለኻ ግን ማይ ምላእ እዮም። ስምዓዮ፣ ና፣ እንታይ ገድሽካ? ስምዓዮ፣ ሕራይ በሎ፣ ማይ ተጋ ማይ ምላእ። እ? ወላ ጭቃ ምላእ ተጋ ጭቃ ምላእ እዮም። ምስማዕ ጥራሕ እዩ ናትካ። ምእዛዝ ጥራሕ እዩ ናትካ። ምላእዮ ጥራሕ እዩ። ሓቅሽ? መሊኦም፣ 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 መሊኦም ገዲፎም ቅድሓዮ ኢሎም። ብሽም የሱስ ንዓ ትቐየር፣ ንዓ ትለውጥ ኣይኮነን። እንታይ ሓንቲ ቃል እንታይ ኢሎም? ቅድሓዮ። ኣንታ ኣሜን ዶ? ይኹነልካ። ይኹነልኪ። ይኹነልካ ሎማዓንቲ። ሓንቲ ቃል ትኹነልካ ሎማዓንቲ። ሓደ ነገር ኣብ ህይወትካ ሎማዓንቲ ይኹን። ሓደ ተኣምር ሎማዓንቲ ርአ። ሓንቲ ቃል የውፅእ ኣለኹ ሎማዓንቲ። እንድሕር ደኣ ብሓንቲ ቃል ነገር ልወጥ ኮይኑ ሎማዓንቲ። ነገርካ ሎማዓንቲ ብሓይሊ ለወጥ በኢየሱስ። ጂሰስ። ጂሰስ። ኢየሱስ ኣሎ። ኢየሱስ ኣሎ እስከ በል። ኢየሱስ እስከ በል። ኣሎ። ኢየሱስ ኣሎ። ክንበይ ኣለኒ መስለኒ። ክንበይ ኣለኒ መስለኒ። ቀልጢፈ ክወድእ ቃል ኣሜን። ምክንያቱ ሎማዓንቲ እቲ መንፈስ ኣሎ ጉባኤ እዚ። ክርኢ ከለኹ ሲ ገለ ሰባት ሎማዓንቲ በቃ ብትንቢት ጥራሕ ክወስዱ ከለዉ እያ ኣለዋ። ኢየሱስ ኣሎ፣ ኣሜን። ኢየሱስ ኣሎ። ፕሬዝ ጋድ። ቅድሕዎ በሎምሲ፣ ይቆልዕዎ ጥዕሙ ስዋ። ኣንታ ሰብኣይ፣ እዚ ጥዑም ደኣ ካበይ መጺኡ? መጀመርታ ንሕና ንፈልጥ ሕማቕ፣ መጀመርታ ጥዑም ሰቲ፣ ጥዑም ምስ ወደቐ ከኣ እቲ ሕማቕ። ንስኻ ግን እቲ ሕማቕ ምስ ተወደአ፣ ኣይ፣ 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 ኣይ። ስምዓና ዲኻ? ሰብ ዝገብሮ ኩሉ ሕማቕ እዩ። ሰብ ዝገብሮ ኩሉ ሕማቕ እዩ። ጽቡቕ ዝመስለካ ካብኡ ጽቡቕ ነገር ኣሎ። ምልኣት ናይ ክርስቶስ። ሎሚ ይብለና እግዚኣብሔር፣ 8 ዓመት ኣብ ቤት ኣምላኽ ተቐመጥኪ ሰብ እየ ኣለኹ። 8 ዓመት ብኾለል ዘሕለፍኪ ህይወትኪ። ሎማዓንቲ ጣዕሚ ክትጥዕሚ እያ በሎ ጎይታ። ዓው ኢልካ ኣሜን በሊ። ይርደእኪ ኣሎ ሎማዓንቲ ብሓይሊ መንፈስ ቅዱስ ኣብ ልዕሌኻ ኣትዩ። ኣሜን ዶ? ንሕና ንፈልጥስ መጀመርታ እንታይ ስተ ጥዑም። ድሕሪኡ ግን ቃል ኣምላኽ እንታይ ትብል? ቀደም ብሰማዒ እዝነይ ብዛዕባኻ ሰሚዐ ነይረ። እንታይ ምዃንካ? ሰናይ ምዃንካ። ሕጂ ግን ዝሓለፈ ዝሰማዕካዮ ነገር ንዕላ ክትጥዕሞ ኮንካ ክትርእዮ ኣለካ። ክትርእዮ ኮንካ ከዓ ገለ ነገር ክፍጠር ይኽእል ኣሎ። ክፍጠር ይኽእል ኣሎ። ካበይ መፂኡ ኣይፈልጦን እዩ። ኣይፈልጦን እዩ። እቶም ኣሰለፍቲ እዮም ዝፈልጥዎ። ክብሪ ንኣምላኽ ይኹን። ዮ ፓሻክስ። ስለዚ ምልኣት እንድሕር ደኣ መፂኡ ነገራት እዩ ዝልወጥ ማለት እዩ። ምልኣት ተመፂኡ ናብ ሓቂ ኢኻ ትኣቱ። ምልኣት ተመፂኡ ሰማያት ዝኽፈት። ምልኣት ተመፂኡ ግብሪ ኣምላኽ እዩ እንታይ ዝኸውን ዝንተው። የሱስ ጎይታ እዩ። ስምዓኒ ሕጂ፣ ሓደ ነገር ክነግረካ እየ። ጎይታ እንድሕር ደኣ ክኸብር ኮይኑ እንታይ ክኸውን ኣሎ ምስልኩም? ትምህርቲ ተኣምራት ክኸውን ኣሎ። ፈልጡ ዲኹም? ጎይታ ክኸብር ኮይኑ ትምህርቲ ተኣምራት ክኸውን ኣሎ። ሓደ ግዜ የሱስ ንሓልፍ ከሎ ዕውር ርእዩ፣ ሓቀይ ዕውር ኢሎም ሓይቶም እቶም ደቂ እንታይ ኢሎም ዕውር ዝውለድሲ ንሱ ድዩ በዲሉ ወይስ ስድርኡ ኢሎም፣ ሓቀይ እሱ ኣይበደለ ስድርኡ ኣይበደለን። ክብሪ ኣምላኽ ኣብኡ ምንታን ስምዓኒ ሕጂ ክብሪ ኣምላኽ ኣብኡ ክግለጽሲ ዕውር ምዃን ጽቡቕ ድዩ? ሓደ ዕውርሲ ዕውር ምዃን ጽቡቕ ድዩ? ክብሪ ኣምላኽ ኣብኡ ክግለጽ? ኣይኮነን። ክብሪ ኣምላኽ ንረካ እየ ማለት ሕራይ። ክብሪ ኣምላኽ ንብረት ሃይማኖት ንረካ እየ። ኢየሱስ መጺኡ ነቲ ዕውር ተንኪፉ ሓቀይ? የዕንቱ ሪኡ ሓቀይ? ሽዑ እዩ ክብሪ ኣምላኽ ተገሊጹ። ኣይርደካ እኳ እዩ ዘሎ። ክብሪ ኣምላኽ ዝግለጽሲ ናትካ ነገር ምስ ተመለሰ እዩ። ሕጂ ብዕውር ከሎ ዘይኮነ ክብሪ ኣምላኽ ተገሊጹሲ ምስ ተፈወሰ እዩ። ምክንያቱ ጎይታ ነቶም ዕውራት ምእንታን ክርኢ መጺኡ። ክብሪ ኣምላኽ ካለ ሰባት ክርኢ እንድሕር ኮይኑ ጎይታ እንታይ ክገብር ክኽእል ኣለዎ? ነቲ ዕውር ኣዒንቱ ክገልጾ ክኽእል ኣለዎ። ሽዑ እንታይ ይኸውን? ክብሪ ኣምላኽ ኣብ ሰብ ተገሊጹ። ሽዑ እንታይ ይብል ሰብ? እንታይ ይብል ሰብ? ዋው፣ ክብሪ ኣምላኽ ብዓይንና ርኢና። ኣይርደካ ዘሎ እንታይ ክዛረብ ኣለና ኣይፈልጥ ሎማዓንቲ። ኣብ ህይወትካ ዝኸውን ተኣምራሲ ኣብ ሰማይ ክብሪ ኣሎ። ስለዚ እግዚኣብሔር ኣብ ህይወትካ ክሰርሕ ከሎ ገለ ስራሕሲ ሰማያት ሓጎስ ዝመልእ። ኣምላኽ ምስክር ሎማዓንቲ። ሓፈል ቶማስ። ክነግረካ እየ ሎማዓንቲ። ሽኮር ኣለካ ድዩ? ሽኮር ኣለካ? ጽባሕ ኢኻ ትምርመር ኢኻ፣ ኣረ? ወዲኤ ኣለኹ። ቢኮዝ እንታይ ኣለኹ? ክብሪ ኣምላኽ ብትምህርቲ ተኣምራት እንድሕር ደኣ ይኸብር ኮይኑ፣ ዋይ እንታይ ጽበያ ኣለኻ? እንታይ ጽበያ ኣለኻ? እግዚኣብሔር ዝገልጾ፣ እግዚኣብሔር ኣብ ህይወትካ ብዝገብሮ ተኣምራት ኣብ ሰማይ እንድሕር ሓጎስ ኣሎ ኮይኑ እንታይ ጽበያ ኣለኻ? ሎሚ እስከ በል፣ ይእውጅ ኣለኹ። ኣብ ሰማያት ሓጎስ ምእንታን ክኸውን ኣነ ክፍወስ ኣለኒ። ኣነ ክባረኽ ኣለኒ። ኣነ ክበለለይ ክኽእል ኣለዎ። ኣነ ክሳገር። ኣየ፣ ኣየ፣ ኣየ። ኣታ ሰብ ሎማዓንቲ ነግረካ ኣለኹ። ሚስጥር ነግረካ ኣለኹ። ኣሜን። ሚስጥር ነግረካ ኣለኹ። ሚስጥር ነግረካ ኣለኹ። እንታይ ነግረካ ኣለኹ? ኣባኻ ዘሎ ነገር ክቕረፍ ከሎሲ ቃል ኣምላኽ ክዛረብ ከሎ ጎይታ ባዕሉ እንታይ ኢሉ? 99 ገዲፉስ ንሓንቲ ከይድ ደልያ ሓቂ ኢሉ። ነታ ሓንቲ ምስ ረኸባ ሽዑ እንታይ ኮይኑ ኢሉ? ኣብ ሰማይ መላእኽትን ኣምላኽን ኣይበብኩሞን? ዓቢ ሓጎስ ብምንታይ? ብሓንቲ ሰበይቲ ብምርካብ። ኦ ማይ ሎርድ። ጎይታ ዝሕጉሶ ኣብ ምድሪ ብዝስራሕ ስራሕ እዩ። ሓደ ሰብ ኤማ በላይ ፈውሲ ሓቀይ ኣብዚ መጺኡ እንታይ ኢሉ? 24 ዓመት ሽኮርያ ሓሚመ ነይረ ኢሉ። ጎይታ ግን ብተኣምራት ፈዊሱኒ ኢሉ። መን? ዓው ኢልኩም። ሽዑ ጎይታ ይብል፣ እልልልል ወደይ፣ ጓዕ። እንታይ ይብል ኢልኩም? ወደይሲ እንኳዕ ናተይ ምሕረት ፈለጠ እዩ ዝብል። እንኳዕ ናተይ ምሕረት ተረድኦ እዩ ዝብል። ሎማዓንቲ ሓጻር ነገር ነግረካ ኣለኹ። እንድሕር ደኣ ናይ ጎይታ ምሕረት ተረዲእካ ሎማዓንቲ ስራሕካ ከጀምር። ኣይተረደእካን ዘሎ። ኣምላኽ ምስክር ይገብሮ ምሕረት። ኣርባዕተ ኣገልገልቲ ኣብ ጉባኤ ኣለኹም። ኣርባዕተ ኣገልገልቲ ኣብ ዝተፈላለየ ማሕበር ትገብሩ ማለት እየ። ግን ብድኻም መለእኹም። ሎማዓንቲ እግዚኣብሔር ቅብኣት ሎማዓንቲ ከፍስሰሉ ኣሎ። ነታ ማሕበር ምትሳእ ክኸውን፣ ነታ ማሕበር ምዕባይ፣ ነታ ማሕበር ምብልጻግ ሎማዓንቲ እግዚኣብሔር ቅብኣት ከፍስሰሉ። እመነኒ ሎማዓንቲ ተደላይ ሰብ ክትኸውን ኢኻ። እመነኒ ኣርባዕተ ሰባት ሎማዓንቲ፣ እመኑ ሎማዓንቲ። እግዚኣብሔር ተደላይ ሰብ ገብረኩም እዩ። ኣሜን። የሱስ ኣሎ። ስለዚ ምልኣት ክንብል ከለና በቲ ምልኣት በቲ ኣባና ዝኸውን ነገር ዝሕጎስ መጀመርታ እግዚኣብሔር። ኣሜን ዶ? ኣሜን ዶ? ኣሜን በለና ዓው ኢልካ። ኣሜን በለና ዓው ኢልካ። ስለዚ ናይ እግዚኣብሔር ሰብ ከኣ ንምፍታሕ እዩ ዝጎይ። ናይ እግዚኣብሔር ቅብኣት ዘብዝሕ ኮይኑ ምንታይ ክሕጎስ እዩ? ኣለኻ? እንታይ ኢልካ? እግዚኣብሔር ቅብኣት ዘብዝሕ ሲ ምንታይ ክሕጎስ እዩ? ቅብኣት ይጽልዩ፣ ሰብ ይፍወስ፣ ኣምላኽ ይሕጎስ። ኣንታ ደጋ ደሎ ሎማዓንቲ እንታይ ክብለካ ትጸበየ ኣለኻ ኣይፈልጥናን። ሎማዓንቲ ቅብኣትካ ክመጽእ ይብለካ ኣለኹ። ምኽንያቱ እግዚኣብሔር ቅብኣት ዘብዝሕ ሲ በቲ ቅብኣትካ ዝኸውን ተኣምራት ኣብ ሰማያት ሓጎስ ክኸውን ምእንታን። ኣይ! እንታይ ኢሉ እግዚኣብሔር? ልክዕ ናብ ምጽኦ ከለኹ ኦፕሬሽን ሎማዓንቲ ክኸውን እዩ። ኦፕሬሽን ገለ መንፈስ ሎማዓንቲ ክኾንካ ይግደል። ምክንያቱ ፊዚካሊ ሎማዓንቲ ዘፍጥን መንፈስ ሎማዓንቲ ኣብ ውሽጥኻ እዩ። ዘቐልጥፍ ሓይሊ ሎማዓንቲ ኣብ ውሽጥኻ እዩ። ናካሽ ታምን ኢኻ? ሊሚቴሽን ሎማዓንቲ ሰይረ ኣለኹ ይብል። ሊሚት ዝገብር መንፈስ፣ ዝሓጽር መንፈስ፣ ኣብ ፋይናንስ ዝሓጽር፣ ኣብ ቅብኣት ዝሓጽር፣ ኣብ ፈውሲ ዝሓጽር፣ ሓጻር መንፈስ ሎማዓንቲ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ኣነ እስከ በል፣ ኣይግደልን እየ እስከ በል፣ ክኸይድ እየ እስከ በል። My Lord, my Lord, Jesus, Jesus. ኣምላኽ ምስክረይ፣ ኣምላኽ ምስክረይ። ነረኩም ሕራይ፣ ካብዚ ጉባኤ ሎማዓንቲ ዝወፁ ቅቡኣት ሓዊ ሓዊ ጨው እዮም። ከማን ተስፋ ዘይብሎም፣ ተስፋ ዘይብሎም፣ ዘይጽልዩ፣ ዘየንብቡ፣ ሎማዓንቲ ምልኣት ናብኦም ክመጽእ እዩ። ወላ ሓንቲ ምስ ኣምላኽ ኢንካውንተር ዘይብሎም። ሎማዓንቲ ንብዙሓት ሰባት ኣፎም ክዕጸው ምእንታን እግዚኣብሔር ሎማዓንቲ ብሓይሊ ከውጽኦም እዩ። እግዚኣብሔር ትማሊ ለይቲ እናጸለኹ ከለኹ፣ ኣነ ደቂሰ ጽሊ፣ ወላ ኮፍ ኢለ ጽሊ፣ ደቂሰ ልክዕ እናጸለኹ ከለኹ እግዚኣብሔር ይዛረብ ነይሩ። እንታይ ኢልኒ? ድኹማተይ፣ እቶም ዝደኸሙ፣ ኣነ ግን ዋጋ ዝኸፈልኩሎም፣ ተንሲኦም ክትሪኦም ኢኻ ኢልኒ። እቲ ዝበለኒ ዘገረመኒ ድማ እንታይ ኢልኒ? ብኦም ከይትወራዘ ኢልኒ። ብኦም ከይትወራዘ። ምክንያቱ ተንሲኦም ኣብ ላዕሊ ቦታ ክትሪኦም ኢኻ ኢልኒ። ሽዑ ኸዓ ክትግረም ኢኻ ኢልኒ። ሎሚ መን ኣይፈልጥን ብኸምኡ ቅብኣት ሎማዓንቲ ትወጽእ ሰብ ኣሎ። ኣሜን ዶ? ትራይ ኣለና። ቅብኣት ዝመጽእሲ ኣምላኽ ምንታይ ክሕጎስ እዩ? ከረይካ እዩ ጽቡቅ፣ ኣሜን። ቅብኣት ዝመጽእ። ዋይ፣ ማይ ጎድ። ኢየሱስ ጎይታ እዩ። ኣነ እንዳዛረብኩ ከለኹ ጎይታ ይስሓቕ ኣሎ። ኣሜን። ኣብ ውሽጢ ሰሓቕ መጸ ኣሎ። ኣሜን። Which means ማካቶስ። እንታይ ኢኻ ትስሓቕ ኣሎ? እግዚኣብሔር ስርሑ ጀሚሩ ኣሎ። እግዚኣብሔር ስርሑ ጀሚሩ ኣሎ። እስኻ እንዳረኣኻ ብእግርኻ ሎማዓንቲ ሓዊ ክኣቱ እዩ። ንዓይ እንዳረኣኻ ብውሽጥኻ መንፈስ ክኣቱ እዩ። ሓድሽ ክብሪ ክኣቱ ከሎ ፍሬ ኢኻ ሎማዓንቲ። ሓድሽ ሓይሊ ክኣቱ ከሎ ፍሬ ኢኻ ሎማዓንቲ። ገለ ክብሪ ሎማዓንቲ ናብ ውሽጥኻ ክኣቱ ከሎ ሎማዓንቲ ፍሬ ኢኻ። ጂሰስ። ኢየሱስ ክብል። ዓው ኢልካ። ዓው ኢልካ። ክብሪ ንኣምላኽ ይኹን። ክዛረብ እየ፣ ኣሜን። ምክንያቱ ሎማዓንቲ ኣምላኽ ምስክር ኢልካ ኣለዎ። ትርኢ ኣለኻ ምሽ? ከምዚ ኢልካ ኣለኻ፣ ትርኢ ኣለኻ። ሎማዓንቲ ጠቢቕካ ክትወጽእ ኢኻ ጉባኤ። ኣይ፣ ያ፣ ያ፣ የስ፣ ካታ፣ ያሳ። ናይ ቅብኣት ሃውስ፣ ናይ ሶሉሽን ሃውስ፣ anointing house, solution house, Holy Spirit, in Jesus' mighty name, move, ኣይ። እግዚኣብሔር ኣምላኽ ኢልያስ ዝበሃል ናይ ኣምላኽ ሰብ ተሲኡ። ኢልያስ፣ ኢልያስ ጨካን ሃዋርያ እዩ፣ ወይ ጨካን ነቢ። ከም ኢልያስ ጨካን ነቢ ኣይተርፍን እያ መጽሓፍ ቅዱስ። ስምዓኒ ኢኻ። ከም ኢልያስ ጨካን ነቢ ኣይተርፍን እያ መጽሓፍ ቅዱስ። ትፈልጡ ዲኹም? ሰላም ክብልዎ ፈርሖ እዮም ነይሮም። ሰላም ክብልዎ ክርእይዎ ዝፈርሖ እዮም። ምክንያቱ እንታይ እዩ ዝብል? ካብ ሰማይ ሓዊ መጺኡ ይብላዕካ እዩ ዝብል። ካልእ ዘረባ የለን ምስ ኢልያስ። ጨካን፣ ጨካን ናይ ኣምላኽ ሰብ እዩ። ጨካን። ኣክኣብ፣ ኢዛቤል ተርእዮሞ ይብልብሉ እዮም። ጨካን። ስለዚ ምስ ኢልያስ ክሰርሕ ኣይትኽእልን ኢኻ። ምስ ኢልያስ ሰሚዕካ ጥራሕ ትኸይድ። እንታይ ክትብሎ? ኣንታ ብሩኽ ናይ እግዚኣብሔር ሰብ ኢኻ ትብሎ። ኣሜን። ኣሜን ዶ? ሰምዐና ዲኻ? ንሕና ኣሜን እናበልካዮ፣ ሓዊ መጺኡ ካብ ሰማይ ይብላዕካ እዩ። ካልእ ዘረባ የብሉን። ኣሜን። እንታይ ዝብል? ኣበይ ኣለኻ? ንዓ እስከ ውረድ። ደለይካ ዶ ኣካ ኢልካዮ? ሓዊ ካብ ሰማይ መጺኡ ይብላዕካ። ሰለስተ ግዜ። 120 ሞት ሓቀይ? ቁጽሩ ከምኡ ይመስለኒ። እቲ ሓደ እንታይ ኢልዎ? ኣንታ ብሩኽ ናይ እግዚኣብሔር ሰብ፣ በጃኻ ነብሰይሲ ኣብ ቅድሜኻ ምሕረት ትርከብ፣ ንዓባ ውረድ ኢልዎ። ኣይ ኣካታስ። ኣኖይንቲንግ። ቅብኣት፣ ኣሜን። ሓደ ግዜ ግን እግዚኣብሔር ክወስዶ ምስ ደለየ እንታይ ኢልዎ? ንኤልሳዕ ኣይትቕበለኒ ኢልዎ። ኤልሳዕ ግን ምስኪን ሰብ እዩ። ለዋህ ሰብ እዩ። ብሩኽ ሰብ እዩ። ኤልሳዕ። ኣንብቦ ታሪኽ፣ ኣሜን። ኤልሳዕ ብምሕረት ዝርእዮ ኩሉ ነገር። ምክንያቱ ክመጽእ ከሎ ኣመጻጽኡ ብምሕረት ይመጽእ። ኣይ፣ ኣስላካ። ሎማዓንቲ ነጥቃ ኣለኹ፣ ኣምላኽ ምስክር ይብለካ ኣለኹ። ገለ ለውጢ ኢኻ ክትወጽእ ሎማዓንቲ። ቁልቁል ኣፍ ዝድፋእ ነገር ኣሎ፣ ኣሜን። ኣብ ህይወትካ ንዓኻ ዝወሰደካ፣ ሓይልኻ ዝበልዐ፣ ሓይልኻ ዘድከመ ሎማዓንቲ ኣምላኽ ክኹዕኩሎ ከሎ ትርኢ ኢኻ። ካብ ሰማይ ካብ ኣርያም ግን ሓድሽ ቅብኣት ሎማዓንቲ ኣብ ልዕሌኻ ክመጽእ። ኣብ 19 ቀዳማይ ነገስት ኢሎ፣ ከይድካ ንኤልሳዕ ቅበለለይ ኢሎ። ኣክንዲ መን? ኣክንዳኻ። ንጉስ ክኾን ከለ መን ቅበያ ኢሎ? ንመን? ንኢሁ ቅበለለይ ኢሎ። ምክንያቱ፣ ስምዓኒ ሕራይ፣ ገለ ሚስጥር ክነግረካ እየ ሎማዓንቲ። ኣብ ኤልሳዕ ናይ ኪንግ ማይንድ ኣይነበረን። ኣብ ኢልያስ ናይ ንግስና መንፈስ ኣይነበሮን። That's why ኢዛቤል ትጎዮ። ብፕሮፌሲ ግን ጨካን ፕሮፌሲ። ኣነ ተሪፈ ነቢያተይ ሞይቶም፣ መን ጎያትካ ኢዛቤል? ቢኮዝ ናይ ንጉስ ሓይሊ የብሉን። ምስ ነገስታት ክቆም ኣይክእልን እዩ። ምስ ነቢያት ቆይሙ ግን ክንደይ ዝቐትል? 700 ይሓርድ። ንክገርመኩም፣ እቶም ነቢያት ናይ መን ነቢያት እዮም? ናይ ኢዛቤል እዮም። ካብ ኢዛቤል ግን ሃዲሙ። ስለዚ ንኢዛቤል ኣይትኽእላን ኢኻ እሞኒ፣ ኣክንዲ ንዓ፣ ኣክንዲ ኣክኣብ ንጉስ ንመን ገበሮ? ዓው ኢልካ። የሁ እንታይ ዝብል? መን ኣሎ ምሳይ? ምስ ነገስታት ዝቆም ቅብኣት ኣሎ። ኣንታ ደካ ዘሎ ማለት ምስ ነገስታት ዝቆም ሓይሊ ኣብ መን ዘሎ? ኣብ እዩ ዘሎ። ስለዚ እዩ ቅብኣት ናይ ነገስታት ፓወር ሒዙ ምሳኻ ክገድል እዩ። ምሳኻ ግን ነቢ ኢኻ፣ ሓያል ነቢ ኢኻ። ስለዚ ሓደ ነቢ ንዓኻ ዝቅባእ ቅብኣት እዩ። ስለዚ ናበይ ይኸይድ? ናብ ኤልያስ ይኸይድ። ናብ ኤልሳዕ ይኸይድ። ንኤልሳዕ ተገበርዑ ባርኖሱ ይድርበየሉ። ካልኣይ ይዛረብ እዩ። He's ready. He's ready. እሱ እስከ በል፣ ድሉው እዩ እስከ በል። እንታይ ይደሊ? ባርኖሱ ጥራሕ ይድሪ። ኣይዛረብን። እንታይ ይደሊ? ባርኖሱ ጥራሕ። ደሪቡ ዝሓልፍ ዳግመ መፂኡ ደው ኣቢልዎ። ኣነ ነቢ ምዃነይ ሳልያፋት ካብ ሰማይ ግብታት ሰማይ እንታይ ገይረ? መስኪረ እየ። ስለዚ ግን ሓንቲ ዕድል ሃብ። እንታይ ገይረ ክመፅእ? እንታይ ገይረ ክመፅእ? ኣብ ሕረይ ስድራይ ተፋለይ መፅእ ሓቂሹ እንታይ ገብር? ስድራይ ኣብ ሕሮ ሓርድ ባየ 12 ፀምዲ ክንደይ ማለት 24 በብ100,000 በብ50,000 ክንደይ ገይረ ዘቢ መዓት ነዚ መጀመርታ ክስወ ኢሉ ፅቡቅ ፀኒሑ ነዚ መጀመርታ ክስወ ኢሉ ኢየሱስ ጎይታ እዩ። ኣለኻ ምሽ? ክስወ ከይዱ ሰዊኡ መፅዩ። ሰዊኡ ዝመፀ፣ ብጭካነ ዝመፀ፣ ብሓይሊ ዝመፀ ኖርማል ቅብኣት ኣይፅበይን። ስምዓኒ፣ ሕጂ ሰማያት እንታይ ምሳሉ? ምድሪ ኸ? ምድሪ ኸ ናይ ምድሪ እያ ነገር ትዛረብ። ኤልያስ፣ ኤልሳዕ፣ ስምዓኒ፣ የሱስ ጎይታ እዩ። ኤልያስ ክኸይድ ከሎ ኤልሳዕ ሓደ ልማኖ ለሚንዎ። እንታይ ኢልዎ? ናይ መን? እንታይ ኢልዎ ኤልያስ? እዚ ንዓይ ኣይምልከተንን ኢልዎ። ኣነ እታ ዘላትኒ ጥራሕ እየ ዝህበካ ኢልዎ። እዚ ዘለካ ግን ካብ ዓቕመይ ንላዕሊ እዩ። ሰማያት፣ ሰማያት፣ ሰማያት ግብሪ ኣምላኽ እዩ ዝገብሩ እዩ። ስለዚ እቲ ግብሪ እቲ ምልኣት ተደሊኻዮ ምስ ሰማይ ኢኻ ክትልግብ ዘለካ። እንታይ ኢልዎ? ንሰማይ ክነፍር ከለኹ ተረኢኻኒ። Encounter of heaven። ኣሜን በሉ። Encounter of heaven ሕጂ ኢኻ ካብ ሰማይ ናባኻ ዝወርድ ቅብኣት ኣሎ። ኣነ ግን ክበካ ዘለኒ እታ ዘላትኒ እየ ዝበካ። ካብ ዘለኒ ላዕሊ ክበካ ኣይክእልን እየ። ኣነ ዝለማመድኮ ልምምድ ሊሚቴሽን ኣለዎ። ሊሚቴሽን እየ ዝበካ። ንሕና ካብ ሊሚቴሽን ወፃእ ከይድና encounter of heaven። ኣንታ ኣሜን በሉ ማለት። ሓያል ቅብኣት ነው ማለት ምርሃብ በቃ። እንድሕር ፓስተር ኮንካ ማለት ነው ሐዋርያ። እንድሕር ዘማሪ ኮንካ ማለት ነው ትንቢት። ምክንያቱ ሊሚቴሽን ዝበሃል ቅብኣት ኣብ ምድሪ ኣብ ሰማይ የለን። ሊሚቴሽን ዝበሃል ቅብኣት ኣብ ሰማይ የለን። ኤልያስ ዋጋ ከፊሉ ይመጽእ። ኤልሳዕ ዋጋ ከፊሉ ይመጽእ። ስለዚ ዋጋ ዝኸፈሎ ነገር ሊሚቴሽን ክኾነሉ ኣይፈቅድን። ኣንታ ዋጋ ከፊልካ ኣብ ቤት ኣምላኽ ዝሃሎ መዓልቲ ኣምላኽ ምስክር ኢለ መዓልቲ ኣምላኽ ናብ ገለ ሌቨል ማለት። ንጹር እዩ። እንድሕር ንሰማይ ክኸይድ ርኢኻኒ ኢልዎ፣ ኣብ ሰማይ ኢንካውንተር ኣሎ። ምኽንያቱ ንኤልያስ ክቕበል መጽእ መልኣኽ ኣሎ። ኣሜን ዶ? መን መን ኣሎ? ንኤልያስ ዝቕበል መልኣኽ ኣሎ። ስለዚ እንድሕር ርኢኻኒ ምስ መልኣኽ ኢንካውንተር ትኸውን ኢኻ። ኣንታ ኣሜን ዶ ሎማዓንቲ በሎ። ኢንካውንተር ትኸውን ምስ መልኣኽ። ሎማዓንቲ እንድሕር ርኢኻኒ ምስ ናተይ መልኣኽ ኢንካውንተር ትኸውን ኢኻ ሎማዓንቲ። እንድሕር ሰሚዕካ ሎማዓንቲ እዝንኻ ሎማዓንቲ ኢንካውንተር ክፈት። ዓርጋ ኣሜን በል። ስለዚ ኢንካውንተር ናይ ሄቨን ብምንታይ ይመጽእ? ብምርኣይ ይመጽእ። ስለዚ ኣነ ክኸይድ ከለኹ ንሰማያት እንድሕር ርኢኻኒ እቲ በካዮ ክኾነልካ እዩ። ዝለመድካዮ ምልማድ ኣሸጋሪ እዩ። ኣነ ኣይኮነ። ኣነ ክበካ ዝኽእል ናተይ ጥራይ። ካብዚ ኣነ ዘይገበርክዎ፣ ኣነ ዘይሰራሕክዎ፣ ኣነ ዘይተለማመድክዎ ልምምድ ንዓኻ ክበካ ኣይክእልን እየ። ስለዚ ክበካ ተኾይነ ኣነ ክኸይድ ከለኹ ተሪኢኻኒ ኢንካውንተር። ኣታ ኣሜን ዶ በል። ኣነ ኩሉ ግዜ ዝምህሮ ካባይ ንላዕሊ ቅብኣት ንዓኻ ክሕልፈልካ ኣይክእልን እየ። እቲ ዘለኒ እየ ንዓኻ ዝበካ። ካብቲ ዘለካ፣ ካብቲ ንዓይ ንላዕሊ ዘለዎ ውበት ክበካ ዝኽእል ግን ኢንካውንተር ናይ ሰማይ። ምክንያቱ ኣብ ሰማይ እንታይ ዘሎ? መሊኡ፣ መሊኡ፣ መሊኡ። ኣንታ ኣወልካ ንዛረብ። መሊኡ ዝፈስስ ነገር ኣሎ ኣብ ሰማይ። ስለዚ ኢየሱስ ኢዱ ንላዕሊ ከሎ ተገዩ ጎይታ ተንክፎ ኢሉ። ኣበይ? ኢንካውንተር ኦፍ ሄቨን። ኣብ ሄቨን መሊኡ ዝፈስስ ዘሎ። ስለዚ ንሕና ካብ ተንኪፍካዮ ነቲ ውሰድ ከብልዖ ይኽእል እዩ። ጂሰስ። መንፈስ ይፈስስ ኣሎ። ኣሜን። መንፈስ ይፈስስ ኣሎ። ሕራይ ኢልዎ ኤልሳዕ። ካብ ዝኸፈልኩዎ ዋጋ ዝብርትዕ እንተኾነ፣ ኣዒንተይ ወላ ከምዚ ገይረ ክርእየካ እዩ፣ ኣይገድፈካን ኢልዎ። ምክንያቱ ኣብ መንገዲ፣ ኣብ ቤቴል፣ ኣብ ዮርዳኖስ፣ ኣብ ገለ፣ እንታይ ብሎ ነይሮም? ካባኻ ከይዱ እሞ ንዓ ብሎ፣ ፈሊጠ ኣለኹ፣ ግደፍዎ ጥራሕ። ተረዲእኒ ኣለኹ፣ ሱቕ በሉ ጥራሕ። ካባኹም ጥራሕ፣ ኣይሽ? ካባኹም ጥራሕ። ሎማዓንቲ ነቢ ዮሃን ለካ ካባኻ ጥራሕ በሎ። ካባኻ ጥራሕ በሎ። እስኻ ገለ ካባኻ ጥራሕ በሎ። ካባኻ ጥራሕ። ኣብ ሰማይ ግን ኣነ ካልእ ነገር ኢንካውንተር ናተይ ነገር ኣሎ። ኣንታ ኣሜን ዶ? ሎማዓንቲ ለካ ትንሳኤ ክኾነልካ እዩ። እታ ባህለ ቅባት ሎማዓንቲ ክወጽእ ኣነ ኣገልጋሊ ኣምላኽ እየ። ኣነ ቁም እየ። ኣነ መሊፈስ ነገር ኣለና ህይወተይ። ኢለካ ሎማዓንቲ ድኻምካ ናብ ብርታዔ ሎማዓንቲ ክልወጥ። ስንፍናኻ ናብ ሓይሊ ሎማዓንቲ ክልወጥ። ኣንታ ሓወይ ኣሜን ሎማዓንቲ። ኢለካ እዩ። ልክዕ ከይከሎ ሪባ ናይ ምርኣይ ምልክት ባርኖስ ወዲቑ። ናይ ምርኣይ ምልክት እንታይ ወዲቑ? ባርኖስ። በቃ ተወዲኣ። ባርኖስ ኣምጻ ኣቢሉ፣ እዚ ክዳን እዚ ካብ ሕጂ ምልኣት የብሉን ይቕደድ። ምልኣት ዘለዎ ግን እቲ ባርኖስ እዚ እዩ። ናይ መወዳእታ ተኣምራት ናይ ኤልያስ፣ መጀመርታ ተኣምራት ናይ ኤልሳዕ ይኸውን። ኣየድለካን ዘሎ። ሎሚ ይብለካ ኣለኹ፣ ብተኣምራት ኢኻ ጉዕዞኻ ትጅምሮ። For today። ሎሚ ስብል ናይ ተኣምራት መዓልቲ እዩ። ሎሚ ዝርአ ነገር ኣሎ በል። ሎሚ ዝሰምዖ ነገር ኣሎ በል። ሎሚ ዝግለጽ ክብሪ ኣሎ በል። ኣምላኽ ምስክረይ፣ በዚ ላይ ንርኢ ኣለኹ። በዚ ይወስድ ኣሎ ጎይታ። ሓሚሙ ዝገደፍኩሞ ኣብ ገዛኹም ሰብ ተሎ ብምኻድካ መጀመርታ ተኣምራት ክግለጽ እዩ። ኣይሰማዕኳን። ኢየሱስ ጎይታ እዩ። ጂሰስ። ከይዱ፣ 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 ወዲኡ፣ ናብ ኣትዩ፣ ናብ ቤትኤል፣ ናብ ገለ ኣትዩ ተኣምራት መዓት ገይሩ ምስ ከደ፣ ኣብ ሓደ ጥቕሲ፣ ኣብ ካልኣይ ነገስ ክውድእ፣ ኣብ ካልኣይ ነገስ 4፣ ካብ 1 እስካብ 7 ዝሕርዮ ሓደ ቃል ኣሎ። ተሳካቶያ። ኢና፣ ስማዕኒ በጃኻ እዚ። ናይ መወዳእታ መልእኽተይ እዚ። ጽወይ ዓው ኢልካ፣ ዓው ኢልካ፣ ኣንታ ዓው ኢልካ፣ ጽዋይ ስብል መሊኡ የንጀርጅ ኣሎ። እንቤልካ ኣለኹ። ኣለቃሕ እምበር ተለቃሕ ኣይትኸውን ኢኻ። ወሃቢ እምበር ተዋሃቢ ኣይትኸውን ኢኻ። ኣሜን ዶ? ካብ ሎማዓንቲ ኣምላኽ ምስክረይ፣ ገዛኻ ክኹሕኳሕ ክጅምር እዩ። እስኻ ትልቃሕ ዝነበርካ ሎማዓንቲ ክትልቃሕ ክጅምር ኢኻ። ንስኻ ትልምን ነበርካ ክትልመን ክጅምር ኢኻ። ንስኻ ትሓትት ነበርካ ሎሚ ክትሕተት ክጅምር ኢኻ። የሱስ ጎይታ እዩ። ኣብ 4:1 ሓንቲ ሰበይቲ ናብ ኤልሳዕ መጺኣ። ዳሕና ኩሉ ከይወሰድና ግዜ። ፍሉጥ ኣብ ቦታ ምባረ ሓንቲ ሰበይቲ መጺኣ ናብ ኤልሳዕ። እንታይ ኢላቶ? ኣይ፣ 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 የሱስ ጎይታ እዩ። ናብ መንግስታት ኣይከደትን። ናብ ሃብታማት ኣይከደትን። ናብ ፍታሕ ዘለዎ ኣይከደትን። ናበይ መጺኣ? ናብ ነቢያ መጺኣ። ናብ ፕሮፌት ኢካስ። ኢለካ እየ ሎማዓንቲ ኣምላኽ ምስክረይ ከም ቅቡእ ናይ ኣምላኽ ሰብ ሎማዓንቲ ገዛኻ ክርበሽ። ብዙሓት ሰባት ናብ ገዛኻ መጺኦም ፍትሒ ደሊና ክብሉኻ እዮም። Are you ready? Are you ready? Are you ready? በኢየሱስ ሎማዓንቲ ኮይኑልካ። ትኽ ኢላስ ናበይ መጺኣ? ናብ ነቢ። ሓደ ሓደ ግዜ ሰብ ክልምነካ ከሎ ጸጋ ኣምላኽ ኣባኻ ተገሊጹ ኣሎ ማለት እዩ። ትፈልጡ ኢኹም? ወላ ዘይብልካ ከለኻ ሰብ በጃኻ እባ ገለ ገለ በልካ፣ ጸጋ ኣምላኽ ኣባኻ ኣሎ። እንድሕር ሓራይካ ጽባሕ ኣምላኽ ምስክረይ ሚልዮነር ገይሩ የውጸካ እዩ። ተኣምራተኛ ሰብ ገይሩ ኣምላኽ ከውጸካ እዩ። ኣንታ ኣሜን በል ዓው ኢልካ። ገለ ሰብ ምስ ረኣኻዮስ ሃቦ ሃቦ መጸካ ምሽ? እ? ስልካ ሃቦ ትኸውል መጸካ? መጎስ ኣይሃብ ይብሎ። መጎስ ኣይሃብ ይብሎ። ገለ ሰብ ከኣ ምስ ረኣኻዮስ ሃበኒ ሃበኒ በሉ መጸካ። መጎስ ተገሊጹ ኣሎ ማለት እዩ። ኣሜን ዶ? ኣነ ካብቶም ከምኡ እየ። ካብቶም በኢየሱስ ልምዓት ኮይኑልካ ኣሎ። ኮይኑልካ ኣሎ። ብዙሕ፣ ብዙሕ ምስክርነት ኣሎ። ካልእ መዓልቲ ምስ ቶርሚ፣ ናይ ከምኡ ነገር። ወላ ሰብ ገለ ሻሂ ሰትዩ፣ ሰብ ገለ ሻሂ ሰትዩ፣ ሰብ ኖርማል ሰብ ጅምላ ሕሳብ ክኸፍል የድሊ። ያ፣ ሃብ፣ ሃብ። በጌታ ኢየሱስ ልምዓት ኮይኑልካ ኣሎ። ልምዓት ኮይኑልካ ኣሎ በኢየሱስ። ከመይ ይኾን? መንፈስ ከምኡ ኣላሚድ፣ ንሕና መንፈስ ከምኡ ኣላሚድ፣ ኣስዋይ ትብል ኢኻ። ኣብዚ በኋላ ገለ ነገር ክኸውን ኢኻ ትምነዮ። ልምዓት፣ ኣይ፣ ኣይ፣ ኢየሱስ። ስለዚ፣ እታ ሰበይቲ ትኺዳስ ናብ ነቢ መጺኣ። እንታይ ኢላቶ? ባርያኻ፣ which means፣ እንታይ ማለት ባርያኻ? ውይ፣ ኣነ ሎማዓንቲ በጌታ የሱስ ባረኹም ኣለኹ። ምሳይሲ፣ ምሳይ። ስምዑኒ ሕራይ፣ ምሳይ። ንእሽተይ ርክብ ዘላትኩም፣ ንእሽተይ ርክብ ዘላትኩም፣ ወላ ኣብዚ መጺእኩም ሳተፍኩም። ሃብታም ደኣ እምበር ድኻ ኣይትኾኑን ኢኹም። ሎማዓንቲ ወሃብቲ እምበር ተወሃብቲ ኣይትኾኑን ኢኹም። በኢየሱስ ሎማዓንቲ ባረኩም። እግዚኣብሔር በደል ንኽብል ኣይፈርሕን እየ። ሎማዓንቲ ባረኩም ኣለኹ። እዛ ሰበይቲ እዚኣስ ናብ መን መጺኣ? ናብ ኤልሳዕ መጺኣ፣ ባርያኻ ኢላቶ። Which means፣ እቲ ሰብኣይ ዝሞተሲ ካብ ደቂ ነቢያት ነይሩ። ምስ ኤልያስ ነይሩ። ሽግሩ መከሩሲ ኤልያስ ይፈልጦ፣ ካልእ ኣይፈልጦን እዩ። ስለዚ መን ክመጽእ? ናብ ኤልያስ። ኣሎ ድዩ? የብሉን። ኣብ ሰማያዊ ነገር ግን እንታይ ኣሎ? ሰማያት። ኣንታ ዓዊካ ኣሎ። ሰማያት፣ ሰማያት። ሰብኣያ ምሳን ድራይ ተኣምራት ኣሎ ብኤልሳዕ። ኣሜን። ብመን? ብኤልሳዕ ዝረኣይዎ ተኣምራት ኣሎ። Encounter of heaven። Encounter of heaven ኣሎ። እንታይ ኮንኩ በሲ? ደቀይ ክልተ እዮም። ክልቲኦም ከኣኒ፣ ንባርያኻ ዘለቅዖ ሰብኣይሲ ባርያ ገይሩ ወሲድዎም ኣሎ። ስለዚ በጃኻ ደቀይሲ ባርያ ክኾኑ ኣይትፍቀድ ገለ ዝበለኒ፣ ወላ ሓንቲ የብሉ። ኣይ፣ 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 ኣይ። ኣምላኽ ምስክረይ፣ ሎማዓንቲ ነግረካ ኣለኹ። ንፍትሒ እግዚኣብሔር ጸዊዕካ ኣሎ። ኣንታ ዓዊካ እንዳ ኣሜን በል። ንፍትሒ ኣምላኽ ጸዊዕካ ኣሎ። ንፍትሒ ኣምላኽ ጸዊዕካ ኣሎ። ንፍትሒ ኣምላኽ ጸዊዕካ ኣሎ። እንታይ ክገብረልኪ ትደሊ ኣለኺ? ኣሞ በረ እንታይ ክገብረልኪ ትደሊ ኣለኺ ኢልዋ። ደቀይ ባሮት ክኾኑ ኣይትፍቀድ ኢላቶ። ኣብ ገዛኺ እንታይ ኣሎ? ኣይ፣ ኣይ፣ ሬቨሌሽን ነረካ፣ ሕጂ፣ ሬቨሌሽን ነረካ። ስምዓኒ፣ በጃኻ ስምዓኒ ኢኻ። ምግላጽ ነረኩም፣ ያረ። ኣብ ገዛኺ እንታይ ኣሎ? እንታይ ኢላቶ? እንታይ ኢላቶ? እንታይ ኢላቶ? ኣብ ወይኒ? ኣብ መቕሰሚቶ? ንዘይቲ ይኮነን። ኣብ መቕሰሚቶ? ንእሽተይ? ንእሽተይ፣ ሓቀይ? ቁሩብ? ቁሩብ፣ ሓቀይ? ኣብ መቕሰሚቶ ቁሩብ ዘይቲ ኣለዋ። ካልእ ግን፣ ሕጂ ስምዑን ሓበረ፣ ስምዑን ሓጂ፣ ፕሊዝ ስምዑን እስኪ። እዘን ቅብኣት እዚኣተን ምስ ኤልያስ ኮይኑ ዝጽልየለን ዝነበረ ናይ ኣኖይንቲንግ ቅብኣት እየን። ዝተባረኻ ቅብኣት እየን። ተጸለየለን ቅብኣት እየን። ተኣምራት ክገብራ ዝኽእላ ቅብኣት እየን። ቅብኣትካ ሎማዓንቲ ክሰርሕ ምዃኑ እየ ክነግረካ ደልየ። እታ ንእሽተይ ትመስል ቅብኣት፣ እታ ውህብቲ ትመስል ቅብኣት፣ ሎማዓንቲ እግዚኣብሔር ኣብኡ ኣትዩ ሎማዓንቲ ክሰርሕ። ኣታ ሎማዓንቲ፣ ኣነ ንእሽተይ እንታይ ንእሽተይ ዘይቲ እየን ዘለዋ። እተን ዘይቲ ከማን ናይ ሰብኣየይ ዝነበራ እየን። ኣነ ከምኡ እዩ ዝርደኣኒ። ቅብኣት ዝጽልየለን ዝነበረ ምስ መን ኮይኑ? ምሳኻ ኮይኑ። He's a prophet፣ ወዲ ነቢያት። ኦኬ፣ ጉድ። ሕጂ እንታይ ኣለኺ? ፍታሕ ኣምጺኺ ኣለኺ። ፍታሕ ኣበይ ይመጽእ? ካብ ቅብኣት እዩ ዝመጽእ። ኣንታ ኣሜን ንበል። ትኽ ኢላ ሳይ መጽያ ናብ ፍታሕ መጽያ። ዕትሮ የበለት፣ ጀሪካን የበለት፣ ቅጫ የበለት፣ ሓሩጭ የበለት። ናበይ ከይዳ? ናብ ዘይቲ። ኣብ ገዛ ብዙሕ ንብረት ኣሎ። ንብረት ኣሎ ብዙሕ። ክዛረበሉ ትኽእል፣ ክሽየጥ ዝኽእል፣ ክልወጥ ዝኽእል። ግን ናበይ ከደት? ናበይ ከይዳ? ናብ ቅብኣት። ኣንታ ኣሜን ሎማዓንቲ ኣብ ጉባኤ ሰብ ኣሎ ድዩ? ትኽ ኢላ ናበይ ከይዳ? ናብ ቅብኣት። ቅብኣት እዩ ነገር ዝኽእል፣ ሕቶ ክምልስ ዝኽእል። ስለዚ ቅብኣት ኣሎ። ንእሽተይ ቅብኣት ኣሎ። ኦኬ። እዚ ንእሽተይ ቅብኣት እዚ ሎማዓንቲ ተኣምራት ክገብር እዩ። እዚ ቅብኣት እዚ ሕቶ ክምልስ እዩ። እዚ ቅብኣት እዚ ተኣምር ክገብር እዩ። ኣታ። ኡይ፣ ናትካ ቅብኣት ብዙሕ እንድዩ። ንእሽተይ ጥራሕ ኣይኮነን። ንሃገር ዝልውጥ ቅብኣት ዘለካ። ኔሽን ዝልውጥ፣ ወለዶ ዝባርኽ፣ ንወለዶ ዘዕቢ፣ ታሪኽ ዝልውጥ ቅብኣት ኣባኻ ዘሎ። ሎማዓንቲ ኣምላኽ ምስክረይ በዚ ቅብኣት ሎማዓንቲ ምውጻእ ክኾነልካ እዩ። ኦኬ፣ ሽዑ እንታይ ኢልዋ? እንታይ ኣኪብ ኢልዋ? እንታይ ኣኪብ ኢልዋ? እንታይ ኣኪብ ኢልዋ? ወይብታት ኣኪቢ። ሕጂ ኣኪብ ተኾይኑ ከም ድላይኪ ማለት እዩ። ከም ካብ ዓቕሚ፣ ካብ ዓቕሚ ንላዕሊ ኣኪቢ። ሓሙሽተ ይበላ፣ 10 ይበላ። ኣታ ሰብ ጉባኤ የሎ ማለት። እግዚኣብሔር ይባርኮ። ሓንቲ ኣይህብኒ፣ ክልተ ኣይህብኒ፣ ሰለስተ ኣይህብኒ፣ ትጾሮ ኣይህበካኒ። ልዕሊ ጾሮ፣ ልዕሊ ጾሮ፣ ልዕሊ ጾሮ። እስካብ ይኣኽለኒ ትብሎ እግዚኣብሔር ይባርክ። ኡይ፣ ኣታ፣ ኣታ። ኢየሱስ ኣሎ። ኢየሱስ ኣሎ። ኢየሱስ ኣሎ። ጎይታሲ ንኣሮን ረኺብዎ። ንኣሮን ሓው ሙሴ። ኣብ መዝሙር ዳዊት 133 ጥቕሲ 2 ረኺብዎ። እንታይ ኢልዎ? ከምቲ ንኣሮን ዘይቲ እንታይ ዝበልኩሉ? ዘፍሰስኩሉ ኢልዎ። ምስ ኣፍሰስኩሉ ሲ ብዘፈር ክዳኑ ብጭሕሙ ገይሩ ሲ እንታይ ገይሩ? ኣንጠብጢቡ። ኣብኡ በረኸት፣ ሰላም፣ ሓጎስ ኣብኡ ኣሎ። ዘይቲ እንድሕር መጺኡ ነገር ነገር እዩ ዝኸውን። እንድሕር ነቢዩ ምዃኑ እንከሎ በረኸት፣ ዕረፍቲ፣ ሰላም እዩ ዘሎ። ፈለሰ እግዚኣብሔር ክትዓርግ ትኽእል ኣለዋ። ክትዓርግ ኮይና ዘይቲ ክልወጥ ክኽእል ኣለዎ። ጂሰስ። ኡይ። የሱስ ኣሎ። የሱስ እስከ በል። ኣሎ እስከ በል። ክብሪ ንኣምላኽ ይኹን። ኣምጺኣ እንታይ ትገብር? ትርጥጥ ጥራሕ። ንእሽተይ። ክመልኣ ኣይክእልን። ንእሽተይ እያ። ኣምጺኣ ዘላ ኣብ መቕሰሚቶ። ናበይ ትመልኣ? ናብ ጎቦታት ትመልኣ ኣላ፣ ምሽ? እቲ ጎቦ ዓቢ እዩ። ተንጥብ ይመልእ። ተንጥብ ይመልእ። ተንጥብ ይመልእ። ተንጥብ ይመልእ። ተንጥብ ይመልእ። ኩሉ መሊኡሲ ተወዲኡ። በቃ ዘለዋስ ኩሉ ተመሊኡ። ሽዑ እንታይ ኢልዋ? ሸይጥኪ ዕዳኺ ክፈሊ። ሽዑ ኸ? ሽዑ ኸ? ኣንታ በጃኻ። ኖ፣ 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 ኖ። ኖ፣ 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 ኖ። ተረፍካ እዩ ዝብል። ተረፍካ። ተረፍ ምንጅርባብካ። ንዓኽን ደቅኽን ኮንኪ። ኣንታ ዓቢካ ኣሜን በል። ንዓኻን ንደቅኻን፣ ንዓኻን ንስድራኻን። ዕዳ በጌታ የሱስ ሎማዓንቲ ብተኣምራት ክኽፈል ከሎ ትርኢ ኢኻ። ናይ መን ኣይፈልጥን ብዕዳ ጭነቕ ተለኻ ሎማዓንቲ እግዚኣብሔር ካብ ሰባት ተላዕለ ሎማዓንቲ ገለ ነገር ክኸውን። የሱስ ጎይታ እዩ። የሱስ ጎይታ እዩ። ሓፍ በል ናይ ኣምላኽ ሰብ። ሓፍ በል ናይ ኣምላኽ ሰብ። ሓፍ በል ናይ ኣምላኽ ሰብ። ዳና ማካስ ሓፍ በል። ሚክሮፎን ሒዝካ ማለት እዩ፣ ስፒከር ሒዝካ። ሒዝካ ክስተካ። ቻና ማካስ። I prophesy። ብኣኻ ክጅምር ትንቢት። እግዚኣብሔር ከምዚ ኣርእየና፣ ኣሜን። ሎማዓንቲ ብዙሕ ለውጢ ክኸውን እዩ። ብዙሕ ዕቤት ክኸውን እዩ። ብዙሕ ቅብኣት ክመጽእ እዩ። ብዙሕ ናይ እግዚኣብሔር ሓይሊ ኣብ ህይወት ክግለጽ እዩ። The power of ናይ እግዚኣብሔር። ምክንያቱ ኮንፊውዥን የለን እግዚኣብሔር። ኮንፊውዥን፣ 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 ኮንፊውዥን። እግዚኣብሔር ሎማዓንቲ ንጓለይ ካብ ኮንፊውዥን ከውፅኣ የለኒ። ናብ ቅብኣት ሎማዓንቲ ከእትዋ የለኒ። ቅብኣታ ሓያል ክኸውን የለኒ። ኣሜን። መሊኡ ዝፈስስ ነገር ክህሉ የለኒ። ኣሜን። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ ሰባት ኣርእየኒ። ትሽዓተ ሰባት። ትሽዓተ ሰባት። ዳና ማኮስ። በጌታ ኢየሱስ ሎማዓንቲ ባሪኸ። ኣሜን። ሎማዓንቲ ባሪኸ። ክንደይ ኣሕዋት ትኾኒ? ሸውዓተ። ሸውዓተ። ኣቦኻ ኣዴኽን? የስ። ክንደይ? ትሽዓተ። ዓው ኢልኪ? ትሽዓተ። ኣሜን። I am prophet። ኣሜን፣ የስ። ንዓኺ ኮንፊውዥን ዝኾነኪ ኣነ ኮንፊውዥን። ንዓኻ ኮንፊውዥን ዝኾነ ኣነ መንፈሳዊ ኣምላኽ፣ ኣብ መንፈሳዊ ዓለም ዳህሲሰ ረኽቦም። ኣሜን። ሎማዓንቲ ባርኮም ኢሉ። ኣሜን። MN እንታይ እዩ? M and M። M and M። M and M። M። ማርቆስ፣ እ? L ዝጅምር ሓው ኣለኪ ወይ ሓፍቲ? የስ፣ የስ፣ ናጽነት። ካታካ። ኣሜን። ሃሌሉያ። እግዚኣብሔር ኢልኒ ኣብ ገዛኹም ሎማዓንቲ ተኣምራት ክኸውን። ኣሜን። ኣብ ገዛኹም ሎማዓንቲ ፈውሲ ክኸውን። ኣሜን። ክርኢ ከለኹ ካብ ኩሉ ሰብ ቅብኣት ኣብ ልዕሌኻ ክፈስስ ከሎ እየ። ኣሜን። ጸጋ ኣብ ልዕሌኻ ክፈስስ ከሎ እየ። ኣሜን። ልክዕ እግዚኣብሔር ክፈላለዮም ከሎ ሰለስተ ኣወዳት ኣርባዕተ ኣዋልድ ኣርእዩኒ። የስ፣ የስ። ከምኡ ድዩ? የስ። እግዚኣብሔር ኢሉ ሎማዓንቲ ስፔሻል ኣዋልድ ሎማዓንቲ ካብ ገዛ ክወፅኦም ከሎ እየ ኣለኹ። ኣሜን። ናብ ክቡር ቦታ ሎማዓንቲ ምድያብ ክኸውን እየ። ኣሜን። እግዚኣብሔር ኢሉ ተወዲኡ እዩ። ኣሜን። ምክንያቱ ብዙሕ ብዙሕ ክጽሊ ከለኺ ሪኣ ኣለኹ ብዛዕባ ቤት፣ የስ፣ የስ። ብዛዕባ ገዛ ብዙሕ ክጽሊ ከለኺ ሪኣ። ኣሜን። ክልተ ፕሮፌሰር ነረከ። የስ። ሓደ ዳካስ ንሕዋት ሎማዓንቲ ባሪኹ ኣሎ። ኣሜን። ካልኣይ ኣቦኺ ኣብ ቀረባ ግዜ ካብ ኤርትራ ክወፅኦ ከሎ ሪአ ኣለኹ። እግዚኣብሔር ብዘገርም ጥዕና፣ ብዘገርም ሓይሊ መሊኡ እግዚኣብሔር ካብ ኤርትራ ብሓይሊ ከውፅኦ ከሎ ሪአ። እዚ ዘሎ እግዚኣብሔር ንጓለይ ሎማዓንቲ ብሓድሽ ቅብኣት ቀቢአ ኣለኹ ኢሉኒ። ብሓድሽ ዘይቲ ቀቢአ ኣለኹ ኢሉኒ። ዘይንገር ሓይሊ ሎማዓንቲ ኣብ ህይወትኪ ሎማዓንቲ ክመፅእ ከሎ ሪአ። በጌታ በኢየሱስ ስም። ኣሜን። የሱስ ኣሎ። ሓደ ናብዚ ምጻእ። ኦራካስ። ልክዕ ክዝምር ከለኺ እግዚኣብሔር ሓደ ነገር ኣዛሪብኒ። ክዝምር ከለኺ እግዚኣብሔር ሓደ ነገር ኣርእይኒ። እግዚኣብሔር ንጓለይ ብሓይሊ ክገልጻ ኢልኒ። ናይ ምውጻእ ግዜ ክኸውን ኢልኒ። ኣይጎ፣ ኣይጎ፣ ሚካቶሳ። ይኣትዋ ኣሎ፣ ኣሜን። ይኣትዋ ኣሎ። እግዚኣብሔር ናብ ሓደ ቦታ የእትወኒ ኣሎ። ማሻኮቶ ሪካታ ቦሶካሽ። ዲናሞስ። ካብ ገዛኺ፣ ካብ ገዛኺ ንየማን፣ ካብ ገዛኺ ንየማን ሓመድ ኣሎ። ሓመድ ኣሎ ካብ ገዛኺ ንየማን። ልክዕ ብዘይኪ ቤተክርስትያን ኣሎ። ቤተክርስትያን ኣሎ። I am true። ከምኡ ድዩ? ቤተክርስትያን ኣሎ። ካብ ገዛኺ ንታሕቲ ዘማሪ ኣሎ። ዘማሪ ኣሎ። ዘማሪ። ትፈልጥዮ ዘማሪ። ትፈልጥዮ ዘማሪ። ዮሃንስ ዝበሃል ዘማሪ ኣሎ። ኣያ ካትሮቦስ። ሊቫና ማኮትሮቦስ። እግዚኣብሔር ኢልኒ ማኮስ ሎማዓንቲ ንጓለይ ብሓይሊ ክባርኻ ኢልኒ። ቁጽሪ ክርኢ ከለኹ ሓሙሽተ ቁጽሪ ኢልኒ እግዚኣብሔር። ሓሙሽተ ቁጽሪ ኢልኒ እግዚኣብሔር። ሎማዓንቲ ገዛ ክንደይ ኮይንኪ? ሸውዓተ። ሽዱሽተ ኣብ ገዛ ኣለዉ። ሽዱሽተ ኣብ ገዛ ኣለዉ። ማፖቶኮስ ሽዱሽተ ኣብ ገዛ ኣለዉ። ኣነ ግን ሎማዓንቲ ናይ ሓሙሽተ ሓርነት ሎማዓንቲ ሪኣ ኣለኹ። ነረኬ ማኮትሮቦስ ኖም ኣሎ። የስ። S ጅምር ሰብ ኣሎ? እ? ሲሞና። ንሲሞና ንኖምን ኣውፂኡ፣ ካብኦም ኣብ ወፃኢ ሓሙሽተ ሰባት እግዚኣብሔር ሎማዓንቲ ብተኣምራት ክባርኾም ከሎ ሪአ። S መን እያ? ሲሞና። S መን እያ? ሲሞና። ሎማዓንቲ ተኣምራት ገብር እያ ህይወታ ኢልኒ። እግዚኣብሔር ናይ ክልቲኦም ነገር ወዲእዎ ኣሎ። ናይቶም ሓሙሽተ ግን እግዚኣብሔር ሎማዓንቲ ክሰርሖ ከሎ ሪአ ኣለኹ። ኣሜን። ሓሙሽተ ሰባት ሎማዓንቲ ክስርሑ እዮም። ኣሜን። ክነረከ ኣሜን። ማኮ ትሮቦስ ሶኪናማስ ሊባና ማሕዳላቦስ። ኣብ ጥቓ ገዛኻ ክልተ ፋብሪካ ዓበይቲ ኣሎ። እ? ክልተ ፋብሪካ ዓበይቲ ፋብሪካ ኣሎ። የስ። ኣብ ማእኸል ክልተ ፋብሪካ ዓበይቲ። ያ። ሮቦስ። ካብ ገዛኺ ንታሕቲ ብዙሓት ኣመንቲ ኣለዉ። ዓበይቲ ኣመንቲ ኣለዉ። ዓበይቲ ኣንስቲ ኣመንቲ ኣለዋ። ዓበይቲ ኣለዋ። የስ። ፊት ገዛኹም ብዚንጎ ተሰርሐ ዓቢ ሓመድ ሪአ ኣለኹ። ጠንቆልቲ ሪአ ኣለኹ። ሎማዓንቲ በቲነዮም ኣለኹ ብለኒ እግዚኣብሔር። ኢየሱስ፣ ኣሜን። ኣገራሚ ስራሕ ሰሪሑ። ኣሜን። ተቐቢኺ፣ ጸጋኺ በዚሑ። ኣሜን። ሕቶኺ ተመሊሱ። የስ። ብተኣምራት ሎማዓንቲ ምውጻእ ክኸውን እዩ። ኣሜን። እግዚኣብሔር ንጓለይ ሎማዓንቲ ከገርማ ኢልኒ። ኣሜን። ሎማዓንቲ ከደንጽዋ ኢልኒ። ኣሜን። በጌታ የሱስ ሎማዓንቲ ባርኩ። ጥዕናኹም ሙሉእ፣ ሰላምኩም ሙሉእ፣ የስ። ሓጎስኩም ሙሉእ። ኣሜን። ኣምላኽ ምስክረይ፣ እቶም ሓሙሽተ፣ ማካስ፣ ሓሙሽተ በሎ። ኣብ ኤርትራ ኣለዉ። ኣበይ ኣብ ኤርትራ? ኣብ ገዛ ኣለዉ፣ ኣብ ኤርትራ እዮም። ምሳይ እዮም። ሓሙሽተ ምሳኺ ኣለዉ። የስ። እቶም ክልተ ግን ምሳኺ የለዉን። እዚኣ፣ እሳ ዓሰብ ኣላት ሓንቲ። ክልተ ምሳኺ የለዉ። የስ። ሓሙሽተ ግን ምሳኺ ኣለዉ። የስ። ሎማዓንቲ ባሪኸዮም ኣለኹ። ኣሜን። I prophesy። እቶም ሓሙሽተ ሎማዓንቲ እግዚኣብሔር ቅብኣት ከፍስሰሎም ኢልኒ። ኣሜን። እቶም ክልተ እግዚኣብሔር ሰሪሕዎ ወዲእዎ። የስ። እቶም ሓሙሽተ ሎማዓንቲ ምሳኺ ዘለዋ፣ ፍትሒ ዘሎ ሎማዓንቲ ብቅብኣት ሎማዓንቲ መሎም ኩሎ ኣሜን። ኣሜን። ኣብኡ ሎማዓንቲ ባርክዋ። ኣሜን። ዘመና ሎማዓንቲ ይባረክ። ኣሜን። ብሓይሊ ምውጻእ ክኾን ሎማዓንቲ ኣሎ። ኣሜን። በኢየሱስ ስም ኣሜን። ኣሜን። ኦ ታሳካታስ ሳካቦስ። ጽሊ ኣለኹ። ናይ ኣምላኽ ሰብ ባርክ ኣለኹ። ዘመንኪ ይባረክ። ኣይፈልጥን እግዚኣብሔር እንዳጸለኹ ከለኹ ኣ ኡ ኢ ኣ ኡ ጎበዛት ሽማሪኒ። ኣ ኡ ኢ ኣ ኤ ኤ ኤ ኤ። ኣማን። ሓውና። ኣማን። ዋን ኣማን ጥራሕ ዘሎ። ባኣ ጅምርስ ኣማን ጥራሕ ዘሎ። ኣማን። ኣማን። ኣብርሃም ከ፣ ባባ። ኣብርሃም። ኣብርሃምን ኣማን። ያ። ሎማዓንቲ በጌታ ስም ጽልይ ኣለኹ። ኣሜን። ዘመኑ ሎማዓንቲ ይባረኽ። ኣሜን። እግዚኣብሔር ራኮቶሽ ኣይፈልጥናን። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ ሰባት ኣርእኒ። ያ። ሸሞንተ ኢና። ኣውልኪ። የስ፣ ሸሞንተ ኢና። ማኮሶ ኮቦሶ ሪባ ማክራሞሶ ሪባስ። እግዚኣብሔር ልክዕ ኣብ ሸሞንተ ሓደ ሰብ ኣብ ኤውሮጳ ዘሎ ኣርእኒ። ኤውሮጳ ጓል ኣርእኒ ኣብ ኤውሮጳ። መን ሽማ? ኣሎ። ናይ ኣምላኽ ሰብ። የስ። ጓል። የስ። ኣርባዕተ ሰባት ዘለዉ ሰብ ያለ። ያ። ኣሜን። ሻታ ካሰ ካሸክሎስ። ኣሜን። እግዚኣብሔር ሎማዓንቲ ብሓይሊ ክባርኻ ክብሎ ሪኣ ኣሎ። ኣሜን። ቅባተይ ኣብ ልዕሊያ ክወፅእ ከፍስስ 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 ይብል ኣሎ። ኣብ ልዕሊያ ጸጋይ ከፍስስ ከፍስስ ይብል ኣሎ። ኣሜን። ናይ ኣምላኽ ሰብ እያ። ናይ ኣምላኽ ግዛእ። ያ። ሎማዓንቲ ሰምዐኒ ኣላ። የስ። ኣነ ባሪኸያ ኣለኹ። ኣብ ዝሓፀረ ግዜ ኣብ መድረኽ ከውፅኣ ኢልና። ኣሜን። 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 እግዚኣብሔር ልክዕ ኣብ መድረኽ ከውፅኣ ክብሎ ሪአ። ኣብ ሓይሊ ክእትዋ ክብሎ ሪአ። ኣሜን። ክብሪ ኣምላኽ ኣብ ልዕሊያ ክግለጽ ክብሎ ሪአ። ኣሜን። እግዚኣብሔር ኣምላኽ ምስክረይ፣ ኣብ ገዛኹም እልልታ ክስማዕ እዩ። እቲ እልልታ ማንም ኣይክወስዶን እዩ። ግዜኡ ኣኺሉ ኢሉኒ። ኣሜን። ተረኪ ሸሞንቴኹም ኣብ ሓደ ትእከብሉ ግዜ ኣኺሉ። ኣሜን። ኣብ ዝሓፀረ ግዜ ሸሞንቴኹም ተኣኪብኩም ሲ ኣነ ምሳኹም ክብሎ ሪአ። ኣሜን። እግዚኣብሔር እንታይ ትብሎ? ናይ ሓጎስ ግዜ ኣኺሉ። ኣሜን። ኣሜን። በየሱስ ባሪኹም። ኣሜን። ተባረኺ። ተሰለኒ ኣምላኽ ሰብ። ድሕሪኻ፣ ድሕሪኻ። ተስእ፣ ከምዚ ኢሉ እግዚኣብሔር፣ ስራሕ ኣለካ? ስራሕ የብልካን። ሎማዓንቲ ደገ ስራሕ ክኽፈት እዩ። ኣሜን። ናትካ ስራሕ ክሪኦ ከለኹ ምስ ዓዲ እዩ። ምስ ናይ ደገ ሰባት እዩ። ምስ NGO እዩ። የስ። ምስ ገለ ኮኔክሽን ዘለዎም ሰባት። ኣሜን። ከምኡ ስራሕ ትፈልጥ ኢኻ? ሎማዓንቲ ክፈትወሉ ኣምላኽ ሪኦ ኣለኹ። ኣሜን። ልክዕ እግዚኣብሔር ምስ ዓዱ፣ ምስ ጸለምቲ ዘይኮነ ስራሕ እግዚኣብሔር። ኣሜን። ሎማዓንቲ ደገ ከፍተሉ ሪኦ። ኣሜን። ሓደ፣ ካልኣይ ቅብኣት ኢሉ እግዚኣብሔር። ኣሜን። ብዛዕባ ቅብኣት ምስ ኣምላኽ ክትከራኸር ከለኻ ሪኢካ። የስ። እግዚኣብሔር ሎማዓንቲ ብሓድሽ ቅብኣት መወደቂ ቅብኤ ከውፅእ እዩ። ኣሜን። ሰማያት ግብሪ ኣምላኽ ንዘንቱ። ኣሜን። ሓይሊ ኣምላኽ ኣብ ልዕሊኻ ሎማዓንቲ ብሓይሊ ክግለጽ ክብሎ ሪአ። ኣሜን። እግዚኣብሔር ንወደይ ሎማዓንቲ ከኽብሮ ኢሉኒ። ኣሜን። ሓድሽ ሓይሊ ሎማዓንቲ ተሰክሞ ኢሉኒ። ኣሜን። ማራ ኮሶ ቢናማስ። ኣሜን። ሓደ፣ ክልተ፣ ሰለስተ፣ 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 ኣርባዕተ። ሓደ፣ ክልተ፣ ሰለስተ፣ ሰለስተ፣ ኣርባዕተ። ማያ ሳካሽ። የሱስ ይበሉ። የሱስ። ኣሎ ይበሉ። ንዑ እናተነብሮ በዚ ክፍጸም ከሎ ሪኣ ኣለኹ። ገለ ተኣምራት ክኾን ከሎ ሪኣ ኣለኹ። ኣሜን። ሓፍ ተበልሲ ማፖቶ ኮቲያቦስ ዲናማጎስ። ንዓ ውሃው ጽናሕ። ንዓ ጽናሕ። ንዑ እንዳረኣኹ ከለኹ ናቲ ነገር ኣርእኒ እግዚኣብሔር። ልክዕ ንዑ እንዳረኣኹ ንዓ ኣርእኒ እግዚኣብሔር። ኣይትፋለጡን ኢኹም። The same ቅብኣት ግን ሎማዓንቲ ማናካቶስ። ኣሜን። ንእግዚኣብሔር ብዛዕባ ቅብኣት ሓቲትዮ። ኣሜን። ቅብኣት ቅበኒ ኢልክዮ። ክወፅእ ኢልክዮ። ክዓየ ኢልክዮ። እግዚኣብሔር ሎማዓንቲ ኣጋራ ፈቲሐ ኣለኹ ኢሉ። ኣምላኽ ምስክረይ ዳዊት ባይር እኮ ብሓድሽ ቅብኣት ቅብኦ ኢሉ። ሓድሽ ቅብኣት ሎማዓንቲ ኣባኻ ክመፅእ ኣሎ። ዕዮ ትፈልጢ? ብዛዕባ ዕዮ ትፈልጢ? ኣገልግሎት ትፈልጢ? ኣገልግሎት ትፈልጢ ዲኺ? መዘምራን ኢኺ? ናይ መን? ሻሎም። ኣነ ይፈልጠክን እየ። ሎማዓንቲ የርእየኪ። እግዚኣብሔር ሎማዓንቲ ቅብኣት ኣብ ልዕሊኣ ኣፍሲሱ ኣለኹ ኢሉኒ። ልክዕ ናይ ኣገልግሎት መንፈስ ኣባኺ ርእየ። ናይ ጸውዒት ዘለኪ ዓባይ ናይ ኣምላኽ ሰብ። ካብ መዝሙር ዝሓለፈ ቅብኣት ርእየ። እግዚኣብሔር ሎማዓንቲ ኣጽኒዐ ኣለኹ ኢሉኒ። ነረከ ሎማዓንቲ ስድራኺ ብኣኻ ክዓርፉ እዮም። ሓድሽ ወረ ክኸውን እዩ። ምክንያቱ እግዚኣብሔር ስድራይ፣ ስድራይ፣ ስድራይ ኢልካ ሎማዓንቲ ሕሊፈ ሂበያ ኣለኹ ኢሉኒ። ተባረኺ። እግዚኣብሔር ከምዚ ኢሉኒ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ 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 ሰብ ኣይኮነን፣ ሃገር ኣርእኒ። ኣሜን። ኣርባዕተ ሃገር ኣርእኒ። ኣሜን። ገዛ ትፈልጥ ኢኻ? ገዛ ትፈልጥ ኢኻ? ኣበይ ገዛ ኣለኻ? ዱባይ። ዱባይ? ኣብዚ። ኣብዚ ክልተ ሃገር ጥራሕ። ሕጂ ክልተ ሃገር ትኸደን ሃገር ኣለዋ። እተን ትኸደን ሃገር ብዕያ ኢኻ ትኸይድ። ኣሜን። ምክንያቱ እንታይ ክትገብር ኣለካ ጨኒቕካ ኣሎ። ኣሜን። እንታይ ክትገብር ኣለካ ጨኒቕካ ኣሎ። እግዚኣብሔር ኣምላኽ እንታይ ክገብር? ናብ ስደት ኸይድ፣ ናብ ስደት ኸይድ፣ እንታይ ክሰርሕ ኢልካ? እግዚኣብሔር ኢሉ ሎማዓንቲ የዕጥቖ ኢልኒ። ኣሜን። ናበይ ክኸይድ ኣለዎ? ራካቶት። ኣሜን። መጀመርታ ካብዚ ደለናዮ ቀረባ ሃገር ትኸይድ ኢኻ። ኣሜን። በጺሕካ ክትመጽእ ኢኻ። ኣሜን። ልክዕ ኣማትካ ማኒፌስት ክኾን እዩ። ኣሜን። ኣባኻ ዘሎ ቅብኣት ክልተ ዓይነት ቅብኣት እዩ። ኣሜን። ናይ ትንቢትን ናይ ፈውስን እዩ። የስ። ናይ እግዚኣብሔር ልክዕ ናይ ቃል ኣምላኽ ሓይሊ ኣብ ልዕሊኻ ክመጽእ ከሎ እዩ። ኣሜን። እግዚኣብሔር ሎማዓንቲ ብሓይሊ ወደይ ይወጽእ የለን። ኣሜን። ንዓኻ ዝሕጉሰካ ዕዮ ኣምላኽ ጥራይ። የስ። ምዕያይ ጥራይ። የስ። ምግልጋል ጥራይ። የስ። ህይወትካ ኣምላኽ ይብካ ኢኻ። የስ። ሎማዓንቲ ረኺብካ ኣለኻ። ኣሜን። ጂሰስ። ኢየሱስ ኣሎ። ኣሜን። ኣታ ኣሎ ሎማዓንቲ። ገለ ሰብ ፈዚዝካ ኣለኻ። ፈዚዝካ ኣለኻ። ገለ ሰብ ፈዚዝካ ኣለኻ። ማኮትሮቦስ ሓፈል ናይ ኣምላኽ ሰብ። ሓፈል ሳ። ያ። ኦ፣ ሓፈል። ዲና ማጋስ። ሎማዓንቲ ባርካካ ኣለኹ። ዘመንካ ሎማዓንቲ ይባረክ። ታመን ኢኻ? ታመን ኢኻ? ጉዳይካ ሎማዓንቲ ክጅምር። ጉዳይካ ሎማዓንቲ ክጅምር እዩ። ኣሜን። ጉዳይ እስከ በል። ጉዳይ ሎማዓንቲ ሎማዓንቲ ክጅምር እዩ። ክጅምር። ካብ ውሽጢ ክጽልየልካ ጽቡቅ ገይረ? ያ። ክጽልየልካ ጽቡቅ ገይረ? ያ። እግዚኣብሔር ከምዚ ኢሉኒ፣ ናይ ወደይ ነገር ሎማዓንቲ ኣነ ንሕደ ሰርሕዎ ኢሉኒ፣ ሰብ ክሰርሖ ኣይክእልን ኢሉኒ። ያ። ኣነ ተዘይዓየ ሰብ ክዓየ ኣይክእልን ኢሉኒ። ስለዚ ኣነ ኣትየ ሎማዓንቲ ክሰርሕ ኢሉኒ እግዚኣብሔር። ኣሜን። ነረካይ ማኮቶ ሪቦስ ኣብ ገዛኹም ሰለስተ ሰባት ኣለዎም። እ? ኣብ ገዛኹም ሰለስተ ሰባት ኣለዎም። ያ። ከምኡ ሓቂ ድዩ? ያ። ሰለስተ ሰባት ኣለዎም። ስለዚ እግዚኣብሔር ሰለስተ ሰብዚ እኹል ኣይኮነን። ገለ ተኣምራት ክመጽእ ኣለዎ። ኢድ ኣምላኽ ክግለጽ ኣለዎ። ሓይሊ ኣምላኽ ክረአ ክኽእል ኣለዎ። እግዚኣብሔር ሎማዓንቲ ብሓይሊ ኣትዩ ኣለዎ ኢሉኒ። ኣሜን። ካባላጋላ ካሳንጋ ትፈልጡ ዲኻ? እዚ ካባላጋላ ካሳንጋ ዝበሃል ትፈልጦ? ትፈልጦ ካባላጋላ? ያ። እንታይ ኣለካ ኣብኡ? ድኳን ነይራ ገዲፈያ። ገዲፈያ። ክሳራ ኮይኑ። ጭንቀት ገይራትልካ። እግዚኣብሔር ሎማዓንቲ እንታይ ኢልካ ኣብ ስራሕኻ ክጅመር እዩ። እግዚኣብሔር ካብ ሎማዓንቲ ካልእ ዓይነት ትካል ክኸፍት ከሎ እየ። ኣሜን። እግዚኣብሔር ንወደይ ክዕርፎ የድኒ። ኣሜን። ክዕርፎ ተኮይንካ ናብኻ ኣለኹ ኣለኒ። ኣሜን። በርካ ግን ዘይኢካቶስ ወርሒ 6 ከይኣኸለ ወርሒ 5 ኣሎ። ትሰምዖ ዜና ኣሎ፣ ሓራይ? ኣሜን። ትሰምዖ ጥዑም ዜና ኣሎ። ኣሜን። ልዕሊ ኩሉ በዴኻ፣ ብሰበይትኻን ብጓልካን ክጭነቅ ከለኻ ሪኣ ኣለኹ። እ? ብጓልካን ብሰበይትኻን። እግዚኣብሔር ከምዚ ኢሉ፣ ንጓልካ ሎማዓንቲ ቅብኣት ኣራኺቡ ኣሎ። ኣሜን። ንሰበይትኻ ሎማዓንቲ ፈውሲ መጺኡ ኣሎ። ኣሜን። ኣገራሚ ስራሕ ሎማዓንቲ ሰሪሑ ኣሎ። ኣሜን። ትሕጎስ እሞ ሓጎስካ ካባኻ ዝወስድ ጸላኢ ርኤ። እግዚኣብሔር ናይ ወደይ ሓጎስ ሎማዓንቲ ኣይውሰድ ኢሉ። ኣሜን። ኣነ ሎማዓንቲ ሰላሙ ብዙሕ ምእንታን ክኾን ሎማዓንቲ ባሪኸ ኣለኹ። ኣሜን። ኣምላኽ ምስክረይ። እዮብሲ እንታይ ኢልዎ ሰይጣን? ደይ ንስኻ ስለ ዝሓለኻ ኢሎ ሎማዓንቲ ሓለዋ ኣምላኽን ዕረፍቲ ኣምላኽን። ኣሜን። ተባረኽ። ኣሜን። ደው ኢልና ኣብዚ ኢና። ደው ኢልና ኣብዚ ኢና። ሻታካቶስ። እግዚኣብሔር ብዙሕ ነገር ይርእየና። ኣሜን። ነግረኩም ናይ ትንቢት ሓይሊ ኣብ ጉባኤ ዘሎ። ላቫትሮ ቦቲ ክላባ ካላቦስ ክላባ ቦሪያ ላቦ ቶሪ ባላ ካላቦስ ቶሪ ባላ ካላቦስ ቶሪ ፓፓ ሻትራ ቦሪያ። ሊቫና ማከላቦስ ቶሪ እንዳጸለና ከለና ኣነ ክጽሊ፣ ኣሜን። እንዳጸለና ክጽሊ፣ እንዳጸለና ክጽሊ። ማራ ኮትሮ ቦስ ቶሪ ክላባ ካላቦስ ቶሪ ፓናማ ቶ ሻታ። ማህራኪና ማስኮ ብራቦ ቶሪ ባላ ማና ማሞስ ቶሪ ባላ ቶሪ ባሎስ። ዲናሞስ። ናይ ኣምላኽ ሰብ እባርኸካ ኣለኹ። ዘመንካ ይባረኽ። ህይወትካ ሎማዓንቲ ዕቤት ክኸውን ጽሊ ኣለኹ። እንታይ ኢሉ? ንዕቤተይሲ ዕቤት ወሰካሊ ሓቂ ኢሉ? ንዕቤተይሲ ዕቤት ወሰካሊ ሓቂ ዝብል? በጌታይስ ንዕቤትካ ሎማዓንቲ ዕቤት። ንዕቤትካ ሎማዓንቲ ዕቤት። ንዕቤትካ ሎማዓንቲ ዕቤት። ንዕቤትካ ሎማዓንቲ ምውሳኽ። ንዕቤትካ ሎማዓንቲ ክብሪ ክኸውን ሎማዓንቲ ቦታ። እግዚኣብሔር ከምዚ ኢሉኒ፣ ማርቆስ፣ ክልተ ስራሕ ክሰርሕ ኣለኻ ሪኤካ ኣለኹ። ክልተ ስራሕ። ክልተ ስራሕስ ክሰርሕ ኣለኻ ሪኤካ ኣለኹ። ማይ ጋድ። ማርቆስ ጋሽ። እቲ ሓደ ድኻም ዘለዎ ስራሕ እዩ። እቲ ሓደ ንኣምላኽ ዘኽብር ስራሕ እዩ። እግዚኣብሔር ሎማዓንቲ ብሓይሊ ክባርኾ እየ ንወደይ ኢሉኒ። ማርቆስ፣ ንወደይ ሎማዓንቲ ክባርኾ ኢሉኒ። እቲ ሓደ ስራሕ ሰባት ክሰርሑ ክብሉ ርኤ። እቲ ሓደ ስራሕ ግን ንኣምላኽ ኢድካ ሂብካ ክዓይ ከለኻ ርኤካ። እግዚኣብሔር ሎማዓንቲ ስለ ዝዓየ ኣነ ሎማዓንቲ ክባርኾ እየ ኢሉኒ። ስለ ዝዓየ ሎማዓንቲ ኣነ ናብ ቤት ክኣቱ እየ ኢሉኒ። ሎማዓንቲ ብዙሕ ተኣምራት ክኾን ከሎ ብዕንትኻ ክትርኢ ኢኻ። ሻታስ። መረካ ሎማዓንቲ። ኣብዚ ጉባኤ ብምምጻእካ ሎማዓንቲ። ቅብኣትካ ክውስኽ ከሎ ርኤ። እስኻ ፓስተር ኣይኮንካን። ያ ኣፖስትል፣ ናይ ሃዋርያ ቅብኣት ኣብ ልዕሌኻ መተወደ። ያ በኮል፣ ጸውዒት ኣለካ፣ ምስ ኣምላኽ ትከራኸር ኣለኻ። ኣነ ንኣምላኽ ክዓየ ጥራሕ ኢልካ ኣለኻ። ዘለኒ ነገር ኣቐሚጠ ንእግዚኣብሔር ከገልግል ኢልካ ኣለኻ። ናይ ኤልያስ መንፈስ ሎማዓንቲ ክረኸበካ ኣሎ እየ። ናይ ኤልያስ ስፒሪት ሎማዓንቲ ክረኸበካ እዩ። ኣምላኽ ምስክረይ፣ እግዚኣብሔር ድሕር ኣሎ ኮይኑ፣ እግዚኣብሔር ድሕር ኣሎ ኮይኑ፣ ሎማዓንቲ ኣነ ንበይ ኣለኹ። ማካታካ ያ፣ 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 ያ። ኣብ ዝሓጸረ ግዜ፣ ኣብ ዝሓጸረ ግዜ ዕዮኻ ኣብ ኣፍሪቃ ክኸውን እዩ። ኣብ ኣፍሪቃ ክኸውን እዩ። እግዚኣብሔር ክርኢ ከለኹ ስካንዲኔቪያን ካንትሪ ወሲድኒ። ስካንዲኔቪያን ካንትሪ፣ ስካንዲኔቪያን ካንትሪ። ሕጂ ሽወደን፣ ኖርወይ ገለ ዝበሃል ሃገር ኣሎ። እግዚኣብሔር ልክዕ እዚ መጀመርታ ግዝኣትካ ክገብሮ እዩ። ግዝኣትካ ክገብሮ እዩ። ግዝኣትካ ክገብሮ እዩ። ግዝኣትካ ክገብሮ እዩ። ድሕሪ እግዚኣብሔር ኢልኒ ካብኡ ኣውፅእ ኢልኒ፣ ናብ ኣፍሪቃ ከምፅእ ኢልኒ። ኣብ ኣፍሪቃ ብዙሕ ስራሕ ክሰርሕ ኢልኒ። ብዙሕ ዕዮ ክዓይ ኢልኒ። እግዚኣብሔር ሲ ኢለካ ኣለኹ፣ ኣብ ውሽጥኻ ዘቐመጦ ቪዥን ናብ ኣፍሪቃ ምዕያይ እዩ። ኣፖስቶሊክ ሙቭመንት እዩ። እግዚኣብሔር ሎማዓንቲ ኣውፅኦ ኣለኹ ኢሉኒ። ኣምላኽ ምስክረይ ሎማዓንቲ ወፂእካ ኣለኻ። ኣይክተሓዝን ኢኻ። ስራሕ ኣይክሕዘካን እዩ። ናይ ምድሪ ነገር ኣይክሕዘካን እዩ። ንሰበይትኻ ሎማዓንቲ ባሪኸያ ኣለኹ። ኣእምሮኣ ሎማዓንቲ ይባረኽ። ምስዋዕ ኢድካ ተሃብሎ፣ ሓንቲ ተሃብሎ። ሓንቲ ተሃብሎ። ሓንቲ ኢድካ። ኣነ በል፣ ቤተይ በል፣ ደቀይ በል፣ ሰበይተይ በል፣ ባሪኸዮም ኣለኹ። ክንደይ ኣውሊድካ? ሓፍ ኣብሎ እሱ። ሓፍ ኣብሎ እንዴካ? ሓንቲ ርዳ። ነገርካ ይብል። ክንደይ እሱ? ቁጸሩ እስከ። ክንደይ ኢኹም ንስኹም? ያ ሻታካስ። ላቫንቶስ። እግዚኣብሔር ሎማዓንቲ ኣነ ክባርኾም እየ ኢሉኒ። ንሓሙሽቶም ሎማዓንቲ ኣምላኽ ይብልኒ። ኣሜን። ትፈልጥ ኣለኻ? እስኻ ካብ ሓዊ ዝወፀኻ ሰብ ኢኻ። ያ። ካብ ሓዊ ኣምላኽ ዘውፀካ ሰብ ኢኻ። ካብ መከራ ዘውፀካ ሰብ ኢኻ። ሽዑ እቲ መከራ ውዕለት ኣምላኽ በዚሕ ኢልካ። ኣሜን። ተዛሪብካ ኣይትጸግብን ኢኻ ብኣምላኽ። ያ። ያው እግዚኣብሔር ሎማዓንቲ ንወደይ ኣነ ብፍሉይ ትምህርቲ ክምህሮ እየ ኢሉኒ። ኣሜን። ብፍሉይ ቅብኣት ሎማዓንቲ ንስሓ ይገብረሉ እየ ኢሉኒ። ኣሜን። በኢየሱስ ስም። ያ፣ ኣሜን። ኣታ ዋሰን እግዚኣብሔር ሎማዓንቲ። ሃሌሉያ። ኣታ ይኸውን ቅብኣት ነገር ሎማዓንቲ ኾነ። ጂሰስ። ኣሜን። ኣሜን፣ ኣሜን። እስከ ንጽልና ክብሪ ኣምላኽ ይኹን። ናይ ብዙሓት ሕቶ መልሲ ሎማዓንቲ ክምለስ እዩ። እግዚኣብሔር ሲ ናይ ብዙሓት ሰባት ሕቶ ክምልስ እየ ዘሎ። ምልኣት ንዕና ኮይኑ ሎማዓንቲ። ምልኣት ተሎ ሎማዓንቲ። ምልኣት ተሎ ሎማዓንቲ። ምልኣት ተሎ ሎማዓንቲ በጌታ በኢየሱስ ስም። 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 ኣነ ሪኣ ኣለኹ ምንቅስቃስ ናይ መላእኽቲ። እግዚኣብሔር ኣብ ጎደሎ ኣትዩ ሎማዓንቲ ክምልኽ ሪኣ ኣለኹ። ኣብ ነገራት ሎማዓንቲ ኣትዩ ኣምላኽ ክሰርሕ ከሎ ሪኣ ኣለኹ። እግዚኣብሔር ሎማዓንቲ መወዳእታ ክገብረሉ የለኒ። ነገራትካ ሎማዓንቲ መወዳእታ ክኾነሉ እዩ። ነገራትካ ሎማዓንቲ መወዳእታ ክኾነሉ እዩ። ጂሰስ። ናይ ኣምላኽ ሰብ፣ ኢድካ ሓፍ ኣብለይ። ኢድካ ሓፍ ኣብለይ። ሓፍ ሓፍ ኣብሊ፣ ኣውፅኦ፣ ኣውፅኦ እቲ ክስታይኪ። ጂሰስ። ላካቶስ። እግዚኣብሔር ሎማዓንቲ ብገዛኻ ክሓልፍ ከሎ ርአ። ኣሜን። ብቤትካ ክሓልፍ ከሎ ርአ። ኣሜን። ይሕለፍ ምሽ? Yes. ይሕለፍ። ይሕለፍ። መከራ ክውዳእ ኣለዎ። ኣሜን። ጭንቀት ክውዳእ ኣለዎ። ንሰብ የዕለል ኩሉ። ኣብ ውሽጢ ኮይኑ ዝርብሸኪ ነገር ኣሎ። እግዚኣብሔር ሎማዓንቲ ጉዳያ ወዲዮ ብተኣምራት ኣብ ህይወታ ክሰርሕ ከሎ ክትርእይና ኢሉ። ኣሜን። ብተኣምራት ምስራሕ ክኾን እዩ። ኣሜን። ብዘገርም ነገር ምስራሕ ክኾን እዩ። ኣሜን። ኣምላኽ ትንሳኤ ገብር እዩ። ኣምላኽ ከውፀኪ እዩ። ሓደ፣ ክልተ፣ ሰለስተ ርአ። ሓደ፣ ክልተ፣ ሰለስተ ርአ። እንደገና ካብ እግዚኣብሔር ከዓ ሓደ፣ ክልተ፣ ሰለስተ ኣርእየኒ። ኣሜን። ሽዱሽተ ሰባት ኣርእየኒ እግዚኣብሔር። ሎማዓንቲ ክባርኾም የለን። እኔ ኣሕዋት ክንደይ እዮም? ኣሕዋተይ። ክልተ ድዮም ወላ ሓደ፣ ወላ ሓደ ይኹን ንገር ጥራሕ፣ ትም ዘለዉ ንገርኒ። ኣርባዕተ። ኣርባዕተ? ኣርባዕተ? Yes. ኣርባዕተ? ክልተ ደቂ? ኣርባዕተ። ኣርባዕተ? ኣርባዕተ? ክልተ ደቅኺ? Yes. ሽዱሽተ። Yes. ኣሜን። ሃሌሉያ። ኣሜን። ኣቦ። እግዚኣብሔር ኢሉ ሎማዓንቲ ተኣምራት ክገብር ከሎ እየ። ኣሜን። ዝበለኩም እየ፣ የሱስ ጎይታ እዩ። ኣሜን። ሃያ ሳካት። ኣሜን። መንፈስ ኣምላኽ ትጉባኤ ኣሎ። ኣሜን። ኣሜን። መንፈስ እግዚኣብሔር ኣብ ትጉባኤ ኣሎ። ኣሜን። መከራይ ሰበሊ? መከራይ ተወዲኡ ሰበሊ? ተወዲኡ። ክንደይ ርአ? ሰለስተ በዚ፣ ሰለስተ በዚ ርአ። ሰለስተ በዚ፣ ሰለስተ በዚ ርአ። ኣርባዕተ ኣሕዋትኪ ምሽ? Yes. በኢየሱስ ሎማዓንቲ ባሪኸዮም ኣለኹ። ኣሜን። ሰላሞም ሎማዓንቲ ይብዛሕ። ኣሜን። ሰላሞም ሎማዓንቲ ይብዛሕ። ኣሜን። ክብሪ ኣምላኽ ሎማዓንቲ ኣብ ህይወቶም ይረአ። ኣሜን። በጌታ በኢየሱስ እግዚኣብሔር ኣምላኽ ሎማዓንቲ ጉዳዮም ስራሕ። ኣሜን። ነገሮም ሎማዓንቲ ስራሕ። ኣሜን። ናይ ደጋ ነገር ሎማዓንቲ ክውዳእ እጽሊ ኣለኹ። ኣሜን። ናይ ካሕሳ ግዜ ይኹነሎም። ኣሜን። ናይ ካሕሳ ግዜ ይኹነሎም። ኣሜን። በኢየሱስ ስም ይኹን። ኣሜን። በኢየሱስ ስም ይኹን። ኣሜን። ማካትሮቦስ ከተማ። ናይ ካሕሳ ግዜ ኮንኩ ንርኢ። ኣሜን። እግዚኣብሔር ኢልኒ ንጓለይ ክሕሳ ኢልኒ። ስፔሻሊ 4 ዓመት ምስ ኣምላኽ ምክርኻር ኮይኑ ኣሎ። 4 ዓመት ዝሓለፈ ምስ ኣምላኽ ምክርኻር ኮይኑ ኣሎ። ብዙሕ ነገር ደይ ውረድ፣ ደይ ውረድ፣ ደይ ውረድ ኮይኑ። እግዚኣብሔር ሎማዓንቲ ናይ ጓለይ ነገር ወዲኦ ኣለኹ ኢልኒ። ኣምላኽ ምስክረይ ኣብ ዝሓፀረ ግዜ ጥዑም ዜና ሰሚዐ። ዘገርም ዘይጸበኽዮ ዜና። እግዚኣብሔር የሕሊፉ በኩሉ። ኣሜን። ኣቦ ሎማዓንቲ ባረክዋ። ሊካቶሮቦስ። ንሕዋት ሎማዓንቲ ኣብፅኹም። ዲና ማ ኮንትሮቦ ዲግራ ማ ተካቦስ ካቦስ። ካብ ገዛኹም ወፂኻ ንፀጋም ክትከይድ ከለኻ ማይበል ኣሎ። ማይበል ኣሎ። ማይበል ኣሎ። ኣሎ ድዩ የለን? ትብለላ። ኣይዝክረን ኢኺ። ማኮስ። ምምሕዳር ኣሎ? ናይ እኽሊ ኣሎ? ናይ እኽሊ እንዳ እኽሊ ዝሸጦ? ሩባ ከሎ ደው? ሻታስ። እሳይ ዝኾነ ኣነ ግን ይርእዮ። እሳይ ትፈልጦ ኣነ ግን ይርእዮ። በየት ብሎ መዓንቶ ኣለኹ። ልክዕ ገዛኺ ጎቦ ሪአ ኣለኹ። ከምዚ ዓቐበት ነገር ሪአ ኣለኹ። ገዛኺ ዓቐበት ነገር ሪአ ኣለኹ። ልክዕ ዓቐበት ትወርድ። ንየማን ተመጺኻ ናብ ዋርሳይ ገጽካ ትኸይድ። ንጸጋም ተመጺኻ ከኣ ናብቲ ጎሓፍ ትኸይድ። እግዚኣብሔር ሎማዓንቲ ብሓይሊ ዓዲ ኣለኹ ኢሉ እግዚኣብሔር። ማኮ ትሮቦሶ ካዳቦ ሻዳቦስ። ኣይ፣ የይ፣ የይ፣ ናይ እግዚኣብሔር መንፈስ ኣብ ጉባኤ ዘሎ። ኣሜን። እግዚኣብሔር እንታይ ተኮሎ መዓልቲ ኣብ ገዛ እቲ ተኣምራት ገብረልኒ። ናካቶ ሻስ ኣቲ እግዚኣብሔር ሎማዓንቲ። ኣቲ እግዚኣብሔር ሎማዓንቲ። ኣብ ገዛኹም ብጀካ ብኽያት ጽቡቕ ኣይሰማዕን። ብጀካ ሓዘን ጽቡቕ ኣይሰማዕን። ብኽያት ጥራሕ፣ ብኽያት ጥራሕ፣ ሓዘን ጥራሕ፣ ሓዘን ጥራሕ፣ ኣውያት ጥራሕ ሎማዓንቲ እግዚኣብሔር ወዲኤዮ ኢሉኒ። ኣይ ኢየሱስ ስም። ናተይ ተወዲኡ ዝብል ሰብ ኢዱ ሓፍ ከብል እዩ። ናተይ ከዓ ተወዲኡ ዝብል ሰብ፣ ተወዲኡ ዝብል ሰብ፣ ነገረይ ተወዲኡ ዝብል ሰብ፣ ነገረይ ኣብቂዑ ዝብል ሰብ፣ ነገረይ ኣብቂዑ ዝብል ሰብ፣ የስ። ላባንቶሶ። በዚ ሲ ሰብኣይኪ ምስ መንግስቲ ምትሕሓዝ ዘለዎ፣ ምስ መንግስቲ ዝሰርሕ። ኣብ ትሕቲ መንግስቲ፣ ጂሰስ። ናካስ። እግዚኣብሔር ሎማዓንቲ ሓራ ከውፅኦ ከሎ ሪኣ ኣለኹ። እስኪ ኣዋልድ በዚ ዘለኻ ብላይክን። በዚ ዘለኽን ዓለማዊ ሰብኣይክን ኣለኽን? ሓፍ ኣብሎ። ኣለኺ። ኣበይ ኣሎ? ኣስመራ ኣሎ? ስራሕ ኣለዎ ድዩ? ምስ መንግስቲ ራኸብ ድዩ? ምስ መንግስቲ ራኸብ ድዩ? ምስ መንግስቲ ራኸብ ድዩ? ራኸብ መንግስቲ ኣሎ? ይራኸብ እዩ። ኣሎ። እግዚኣብሔር ሎማዓንቲ ሓራ ከውፅኦ የድሊ። ኣይትስኣልዋ። እግዚኣብሔር ብዘገርም ነገር፣ ዝደንቕ ነገር፣ እግዚኣብሔር ተኣምራት ዝሰርሕ እዩ። ኣሜን። ንዓኺ ዝሰክፈኪ፣ ንዕኡ ዘፍርሖ ነገር ኣሎ። እግዚኣብሔር ሎማዓንቲ ሰይረ ኣለኹ ኢሉ። ኣሜን። ኣምላኽ ምስክረይ፣ ናይ ኣምላኽ ሰብ፣ ንኣምላኽ ዝኽብር፣ ንኣምላኽ ዘገልግል፣ ንኣምላኽ ዝሰምዕ፣ እሱ ሎማዓንቲ ከፊተ ኣለኹ ኢሉ። ኣሜን። ኣገራሚ ነገር እዩ እዚ ቃል እዚ። ኣሜን። ንዓኻ ኣደናቒ እዩ፣ ንዕኡ ኣደናቒ እዩ። ግን ሎማዓንቲ ኢድ ኣምላኽ ተገሊጻ ኣላ። ኣሜን። ሰማያት ኣሜን። ክብሪ ኣምላኽ ንዘንቱ። ኣሜን። I prophet in Jesus' mighty name. ኢድካ ሓፍ ኣብሎ ናይ ኣምላኽ ሰብ። ቻይና፣ ቻይና፣ ቻይና። በየሱስ ሎማዓንቲ ባረኩኻ። ዘመንካ ይባረኽ። ህይወትካ ሎማዓንቲ ይለወጥ። ኣርባዕተ ሰባት እዮም። እንታይ ኣርባዕተ ሰባት? ኣርባዕተ ሰባት እዮም። My family. ኣቦይ፣ ኣነን ሰበይተይን። ኣርባዕተ። ኣርባዕተ። መን መንን? ኣነ፣ ሰበይተይ፣ ክልተ ደቀይ። ኣይ፣ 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 ኣይ። ኣብዚ ጉባኤ ሰብ ኣሎ ድዩ? ሎሚ ክንበይ ዝደሊ ከጣቕዕ እዩ። ሎሚ ክንበይ ዝደሊ ከጣቕዕ እዩ። I impart you. I impart you. I impart you በኢየሱስ ስም። እግዚኣብሔር ኢልኒ። ኣበይ ኣለኻ? ቻይና። ኣበይ ዓዲ? ቻይና። እቲ ዓዲ እንታይ ይበሃል? ቤጂንግ። ቤጂንግ። ሎማዓንቲ ኣውፂእካ። ኣሜን። ንዓኻ፣ ንሰበይትኻ፣ ንደቅኻ ዋሽንግተን ዲሲ ዝበሃል ቦታ። ኣሜን። ሎሚ ካበይ መጺኻ ኣለኻ? ካበይ መጺኻ? ቤጂንግ። ካብ ቤጂንግ መጺኻ ኣለኻ። Yes. ካልኣይ ግዜ ግን ካብ ኣሜሪካ ኢኻ ትመጽእ። ኣሜን። ኣሜን። በኢየሱስ ኮይኑልካ ኣሎ። ሻካቶሶ ሪቫና ማካንቶ። መርገም ተሰበረ። መርገም ተሰበረ። ኣሜን። መርገም ተሰበረ። ኣሜን። ምርኮ ሎማዓንቲ መጸ። ጽዋይ መሊኡ የንጀርብ ኣሎ። ጽዋይ መሊኡ የንጀርብ ኣሎ። ጽዋይ መሊኡ የንጀርብ ኣሎ። ጸልይ እስኪ ሕጂ። ጽዋይ ስበል። መሊኡ የንጀርብ ኣሎ። የንጀርብ ቅብኣት፣ የንጀርብ ሓይሊ ሎማዓንቲ። በኢየሱስ ስም ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ ሎማዓንቲ መሊኡ በኢየሱስ ስም። ተቐበል፣ ተቐበል፣ ተቐበል ናይ እግዚኣብሔር ክብሪ። መሊኡ የንጀርብ ኣሎ። መሊኡ የንጀርብ ኣሎ። ቅብኣተይ መሊኡ የንጀርብ ኣሎ። ጽዋይ ማካታ ካታ ካታ። ንዳዊት ባርያ ረኸብክዎ፣ ብሓድሽ ቅብኣት ቀባእክዎ። ነፍሰይ ማካትሮ ሪባ ባባ ሪባናማ ታካታ ለቦሶ ሪባ ባባ ኢናካትሮ ቦዲያ ለቦሶ ሪባናማንቶ ኢናስ። ኢየሱስ ጎይታ እዩ። ኢየሱስ ጎይታ እዩ። ክንበሎ ናይ መወዳእታ ንበ። ያ ያ ያ ኣካቶ ናይ ኣምላኽ ሰብ ኢድካ ሓፍ ኣብልዮም። ፊት የደለኺ እወ ሓፍ ኣብሊ ኢድኪ። ምርኮይ እስከ በሊ። ምርኮይ እስከ በሊ። ምርኮይ እስከ በሊ። ምርኮይ ተመለሰ። ተመለሰ። ምርኮ ኣሎ። Yes. ክምለስ ዘሎ። እወ። ስቕ ኢሉ ዘለኺ። እወ። ንኣምላኽ ሓትየ ዘለኺ። እወ። እግዚኣብሔር ከምዚ ኢሉኒ፣ ሓደ ክልተ ሰለስተ ኣርባዕተ ሰባት ሎማዓንቲ ናብ ቤት ክመጹ ከለዉ ርእየ። I receive. ኣሜን። እስከ ኩላትኩም ኣሜን እስከ በሉ። ኣሜን። እንኳዕ ሓጎሰኪ እስከ በሉ። እግዚኣብሔር ኢሉኒ ኣርባዕተ ሰባት ናብ ቤት ክመጹ ከለዉ ርእየ። ኣሜን። ወሊድኪ ዲኺ? ሰለስተ። ሰብኣይኪ ራብዓይ። ጂሰስ በል። ጂሰስ። እንታይ ኢለካ? ኣነ ጨካን ነቢይ ኢለካ። ክንበ ከለኹ ነገራት ፈታቲሐ፣ ነገራት ቆራሪፀ እየ ደምፁ። ኣሜን። እግዚኣብሔር ሎማዓንቲ ክቆርፅ እዩ። ሎማዓንቲ ክፈርድ እዩ። ሎማዓንቲ እግዚኣብሔር ክሰርሕ እዩ። ተኣምራት ሎማዓንቲ ክገብር እዩ። ኣሜን። ኣምላኽ ምስክረይ ቅያ ሎማዓንቲ ስራይ። ኣሜን። ንዓ እስከ ኣበይ ኣለኻ? ሚክሮፎን ኣበይ ኣሎ? ወዲ ከለኺ ሚክሮፎን እስከ ነዚ ንወዲ እስከ ሃብኒ። ነዚ ግበረለይ እስከ። ማኮስ ራእይዎ። ራእይዎ ኩላትኩም። ራእይዎ። ጎይታ እንታይ ኢሉኒ? ሎማዓንቲ ኢሉኒ። ንእሽተይ ቅብኣት ኣብ ልዕሊ ከንጥብ ኢሉኒ። ኣሜን። ንእሽተይ ቅብኣት፣ ንእሽተይ ዘይቲ ኣብ ልዕሊ ከንጥብ ኢሉኒ። እታ ንእሽተይ ቅብኣት መሊኣ ትፈስስ ኢሉኒ። ኣሜን። ኣንታ ዓብካ ኣሜን በል። ኣሜን። እግዚኣብሔር ኢሉኒ ማኮስ። ኣነ ክዛረብ ከለኹ ኢለካ ፈንጢሰ ደምፅእ። ንሰለስተ መዓልቲ እሱ ኢኻ ተማርቀኒ ከለኻ። Yes. ንሰለስተ መዓልቲ። True. እንታይ እዩ እዚ ጉዳይ እዚ? Yeah. ከመይ እዩ እዚ ነገር እዚ? True. ጎይታ ከመይ ክኸውን? ናማ ንስኻ ትዛረባ። ኣጆኻ ትብለካ፣ ኣጆኻ ትብለካ፣ ኣጆኻ ትብለካ። Yes, sir. ኣነ ኣይነበርኩን፣ መንፈስ ኣምላኽ ይኣውን ነይሩ። Prophesy, Daddy. እግዚኣብሔር ከምዚ ኢሉኒ፣ ሎማዓንቲ ኢሉኒ፣ ንእሽተይ ቅብኣት ኣብ ልዕሊ ተወርዳ ኢሉኒ። ኣሜን። ምኽንያቱ እግዚኣብሔር ጸውዒትካ ከደይካ ደሊኻ ኣለኻ። Yes. ኣበይ ከደይካ ደሊኻ ኣለኻ። Yes. እንታይ ክትዓይ ከደይካ ደሊኻ ኣለኻ። Yes. ከይተረደእካ ኣብ ውሽጥኻ ጭንቀት መጺኡ። Yes. እንታይ ክገብር ኣለኒ ዝብል ናይ ኣምላኽ ነገር እዩ። ናትካ ነገር ኣይኮነን። ናይ ህይወትካ ነገር ኣይኮነን። Yes. ትበልዖ ኣይኮነን። Yes. ትሰትዮ ኣይኮነን። ናይ ስራሕካ ነገር ኣይኮነን። Yes. ናይ ዕዮኻ ግን እንታይ ክኸውን ኣለካ ምስ ኣምላኽ ልክዕ። ጨነቀኒ ኢኻ። Yes. እግዚኣብሔር ከም ዝበሎ ኢሉኒ፣ ወደይ ሎማዓንቲ ንእሽተይ ቅብኣት ሎማዓንቲ ኣብ ልዕሊ ኣሜን። ኣንታ ኣሜን። ኣሜን። ምልኣት በል። ምልኣት። ምልኣት በል። ኣሜን። ምልኣት በል። ምልኣት በል። ኣምላኽ ምስክረይ ሎማዓንቲ እታ ንእሽተይ ቅብኣት መሊኣ፣ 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 መሊኣ። ኣሜን። ናብ ጁባ ክትከይድ እያ። Yes. ናብ ኡጋንዳ ክትመጽእ እያ። ኣሜን። ናብ ታንዛንያ ክትመጽእ እያ። ኣሜን። I prophesy. Prophesy, Daddy. ስምዑኒ ኩላትኩም፣ ሕራይ? ንስኻ ትሪኦ፣ ንስኻ ትሪኦ። ኣብ ሓንቲ ሃገር ደው ቅድሚ ትብል እዩ። Yes, true. ኣብ ሓንቲ ዓዲ ደው ቅድሚ ትብል እዩ። Yes. ስልካ ከም ትገይሽ ኢኻ ትርኢ። True. ክዛረብ ከለኻ ከማን ክገይሽ ኢኻ ትርኢ። ሓቂ ዳዲ። ካናዳ ክኣቱ እየ ትብል። True. ኣሜሪካ ክኣቱ እየ ትብል። Yes. ኤውሮፓ ከይደ ትብል። Yes. ንምንታይ ተለማ ንዕኡ ኢኻ ትብል። Yes, true. ክመጽእ ይኽእል ኣሎ። ሓቂ እያ። ሓንቲ ጸለምቲ ቀይሕ ሰምዑ ኣሎ። I receive it. ኣንታ ኣሜን ሎማዓንቲ። ኣሜን። ኢለካ ሎማዓንቲ እዚ ጉባኤ እዚ ቅብኣት መሊኡ ኣሎ። ኣሜን። ናይ ትንቢት ሓይሊ መሊኡ ኣሎ። ኣሜን። ናይ ትንቢት ጉልበት ሎማዓንቲ መሊኡ ኣሎ። ኣሜን። ኣገራሚ ነገር ሎማዓንቲ ኮይኑ ኣሎ። ኣሜን። Jesus። ኣሜን። Jesus። ባጃካ ኣለኹ። ኣሜን። ናብዛ። እግዚኣብሔር ከምዚ ኢሉኒ። ልዕሊ ናትካ ነገር፣ ልዕሊ ናትካ ነገር ናይ ሓፍትኻ ነገር ክጭነቅ ከለኻ ሪአ ኣለኹ። Yes. ኣርባዕተ ሰባት ሪአ። ኣርባዕተ ሰባት ሪአ። ወሊዳ ድያ ሓፍትኻ? ወሊዳ ድያ? ኣይወለደትን። ሎማዓንቲ በጌታ በኢየሱስ ምውላድን ምብዛሕን ክኾን ከሎ ሪአ። ኣሜን። እግዚኣብሔር ከምዚ ኢሉኒ፣ ማኮ ትሮቦ ሶሪባስ ሻታክስ። ኣለኹም ምሽ? ሎማዓንቲ ንቤል ኣለኹም። ሎማዓንቲ ንቤልካ ኣለኹ። ኣሜን። ሎማዓንቲ ንቤልካ ኣለኹ። ኣሜን። ሓደ ነገር ሎማዓንቲ ክውፅእ እየ። Yes. ጂሰስ። ኣብ ሞባይልካ ሓደ ወዲ ስእሊ ሪአ ኣለኹ። ኣብ ሞባይልካ ሓደ ወዲ ስእሊ ሪአ ኣለኹ። ስእሊ ናካስ ሜትሮን 74 ነጥቢ ገለ ትፈልጦ ኢኻ፣ ሜትሩ ቁመቱ ትፈልጦ ኢኻ። Yes. ሜትሮን 74 ገለ ይምዘን ቁመቱ። Yes. ብጣዕሚ ብኡ ክትጭነቅ ከለኻ ሪአ። Yes. ብኡ ክትሓስብ ከለኻ ሪአ። Yes. እንታይ ክኸውን እዩ መጻኢ ኢልካ። እንታይ ክኸውን እዩ መጻኢኡ? እንታይ ክኸውን እዩ መጻኢኡ? እንታይ ክኸውን እዩ መጻኢኡ? ፋይናላይዝ ናቱ እንታይ ክኸውን ኢልካ ክጭነቅ ከለኻ ደን እግዚኣብሔር ከምዚ ኢልኒ፣ ሎማዓንቲ ፈዊሰ ኣለኹ ኢልኒ። ኣሜን። ነረከ ሓኪም ዘርኣየ ሕማም ኣሎ። ሓኪም ዘገሮ ሕማም ኣሎ። ሕማሙ ኣብ እግሩ እዩ። እግዚኣብሔር ሎማዓንቲ ፈዊሰ ኣለኹ በሎ ኢልኒ። ኣሜን። ኣምላኽ ምስክረይ፣ ሜትሮን 74 ነጥቢ ገለ ያድን እግዚኣብሔር። Yes, yes. ትፈልጦ ኢኻ ጽቡቅ ጌርካ። Yes. ሎማዓንቲ ባሪኸ ኣለኹ። Yes. እግዚኣብሔር እንታይ ኢልኒ? ኣሜን። ሎሚ ጥዑም ዜና ምስማዕ ክኸውን እዩ። ኣሜን። ቤተሰብ ሎሚ ጥዑም ዜና ምስማዕ ክኸውን እዩ። ኣሜን። ኣነ ነብየ ክንበየልካ ግን ኣሜን። ክንበየልካ ኣሜን። ላካቶሽ። ትፈልጦ ኢኻ ምሽ? Yes. ትፈልጦ ኣለኻ። Yes. ትራቦሎ ትፈልጦ ኢኻ? Yes. ትራቦሎ። Yes. ካምቦሎ ትፈልጦ ኢኻ? Yes. ሰማፎር ኣሎ። Yes. ሰማፎር ኣሎ። Yes. ኣሎ ኢኹም? እንታይ ኣሎ? ሰማፎር። እንታይ ኣሎ? ካበይ? ካብ ትራቦሎ። ካብ ፊያት መጺኻ ሲ? Yes. ካብ ፊያት መጺኻ እንታይ ኣሎ? Yes. እንታይ ኣሎ? ሰማፎር ኣሎ። እንታይ ኣሎ? ሰማፎር ኣሎ፣ ሓቂ ኣሎ? Yes. ንጸጋም ድሕር ጠዊልካ ናበይ ትኸይድ? ትራቦሎ። Yes. ጠዊልካ እንታይ ኢኻ? ዓወት ኣሎ። Yes. ናበይ ትኣቱ ሽዑ? ቃኘው። ቃኘው ትኣቱ። Yes. ቃኘው ኣትየ። Yes. እንታይ ኣለዎም ቃኘው ተሓዛ? Yes. ገዝኡ። ኤይ። ኢየሱስ ከበል። ሱስ ከበል። ኣሎ። ኣሎ። እግዚኣብሔር ከምዚ ኢልኒ። Yes. ኣዲላ ዳ? Yes. ኣዲላ። ኣላ። ብጣዕሚ ርክብ ኣለዎ። Yes. ዝፈቶ ሰብ እዩ። ምስ ኣዲኡ ጽቡቅ ነገር ኣለዎ። Yes. እግዚኣብሔር ሎማዓንቲ ነዲኡ ሒዝዋ ክወጽእ ከሎ ሪኣ። ኣሜን። ኣብ ቤት ሎማዓንቲ ለውጢ ኮይኑ። ኣሜን። ተኣምራት ሎማዓንቲ ገይሩ። ኣሜን። ኣምላኽ ምስክረይ፣ ኣብ ዝሓጸረ ግዜ ዜና ሰሚዕኻ ኣብ መጺኣ ትምስክር ኢኻ። Yes. ገና ንስኻ ካብዚ ዓዲ ከይወጽኻ ከላ ናቱ ተኣምራት ትሰምዕ ኢኻ። ኣሜን። ከይወጽኻ ከላ ናቱ ጽቡቅ ትሰምዕ ኢኻ። ኣሜን። ብኡ ብዙሕ ልብኻ ተሓይዙ ርእየ ኣለኹ። ኣሜን። እግዚኣብሔር ሎማዓንቲ መሊሰዮ ኣለኹ ኢልኒ። ኣሜን። ኤይ! ባረኩኻ። ኣሜን። ኣሜን። ኣሎ እስከ በል። ኣሎ እስከ በል። ሰብኣይን ሰበይትን ብድሕሪ ዘለኹም፣ ሰብኣይን ሰበይትን ብድሕሪ ዘለኹም ኢድኩም ሓፍ ኣብሉለይ። እታ ሓንቲ ተሓሓዙ፣ እታ ሓንቲ ተሓሓዙ፣ እታ ሓንቲ ሓፍ ኣብልዋ። በጌታ በኢየሱስ ሎማዓንቲ ባረኩም። ኣሜን። ምልኣት ናይ ጎይታ፣ ኣሜን። ምልኣት ናይ መንፈሱ፣ ኣሜን። ውላድ ከምጽእ ሎማዓንቲ ጸለኹም። ኣሜን። ኣምላኽ ምስክረይ፣ ንዓኹም ንስድራኹም ውላድ ንውላድ ክትኮኑ ሎማዓንቲ ባረኩም ኣለኹ። ኣሜን። እግዚኣብሔር ኢልኒ ንውላድ ዝወቅዕ መንፈስ ሎማዓንቲ ወቂዐ ኣለኹ ኢልኒ። ኣሜን። ኣገራሚ ታሪኽ ሎማዓንቲ ሰሪሐ ኣለኹ ኢልኒ። ኣሜን። ዓይኖም ዓምቶ። ኢየሱስ፣ ኢየሱስ። የውላድ መንፈስ። Jesus mighty name። ኣምላኽ ምስክረይ፣ ማህጸና ቆልዓ ሎማዓንቲ ሰኪሙ ኣሎ። የሱስ! የሱስ! የሱስ ከበል ኣሎ። ኢድኩም ሓፍ ኣብሉለይ። ኣምላኽ ምስክረይ። ሕጂ ጽልየ ጸሎት፣ ሕጂ ጽልየ ጸሎት። ኩላትኩም ስምዑ፣ ሕራይ? ኣብ ህይወትኩም ዝኸውን ነገር እዩ። ናይ ቴሌፎን ናይ ትንቢት ሓይሊ ኣብ ጉባኤ ዘሎ። ናይ ትንቢት ሓይሊ ኣብዚ ጉባኤ እዚ ኣሎ። ናይ ትንቢት ፓወር ኣብዚ ጉባኤ እዚ ኣሎ። ናይ ትንቢት ክብሪ ኣብዚ ጉባኤ እዚ ኣሎ። በኢየሱስ ስም ፈውሲ ይኹን ሎማዓንቲ፣ ሓጎስ ይኹን ሎማዓንቲ፣ ደስታ ይኹን ሎማዓንቲ፣ ለውጢ ይኹን ሎማዓንቲ ኣለኹላ። ሕቖኣ ሎማዓንቲ፣ ስጋኣ ሎማዓንቲ፣ ጅማታ ሎማዓንቲ ምሕላፍ ይኹን። ባያ ታካስ እግዚኣብሔር ሓጎስ ብሓጎስ ገይረ ኣለኹ ኢልኒ። ማካ ታካስ በጌታ ስም ነደይ ባርክዋ። ዘበና ይባረኽ። ኣብ ዕድመያ ዕድመ፣ ኣብ ዕድመያ ዕድመ፣ ኣብ ጥዕና ጥዕና። በጌታ ስም ሎማዓንቲ ባርኽ ኣለኹም። ምስ መን መጽያ? ምስ መን መጽያ? ወሲኽዋ ኣሎ፣ ባሪኽዋ ኣሎ። እግዚኣብሔር ሲ ናይ ሓጎስ ግዜ ገይረ ኣለኹ ኢልኒ። ኣምላኽ ምስክረይ፣ ሳቑብ ኢኻ። ናይ ኣምላኽ ሰብ ኢኻ። ኣምላኽ ሎማዓንቲ ውፂእካ ኣሎ። ዝሓለፍካ ኣይትርኢ። ኣብ ቅድሜኻ ኣሎ። ኣሜን። ሎማዓንቲ ተቐበልካ ኣለኻ። ብኢየሱስ ባሪኸና ኣለኹ። ኦ ሻታ ካታ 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 ካታ። ሪባና ማንቶ። ናይ እግዚኣብሔር መንፈስ ኣብ ጉባኤ ዘሎ። ኢድካ ሓፍ ኣብሎ። ጎይታ ሎማዓንቲ ባርኾም ኣለኹ። ዘበኖም ሎማዓንቲ ይባረኽ። ትኣምን ኢኻ? ሎማዓንቲ ናይ በረኸት መዓልትኻ እዩ። ጽዋይ ሰበን መሊኡ የንጀርብብ ኣሎ። በጌታ የሱስ ሎማዓንቲ ጸለኹም። ጥርሖም ዝበሃሉ ከይትገድፎም፣ በይኖም ከይትገድፎም። መሊኡ ዘንጀርብብ ነገር ሎማዓንቲ ኣብ ህይወቶም ይምጻእ። ብቕብኣት መሊኦም ይፍሰሱ። ብፋይናንስ ሎማዓንቲ ይባረኹ። ብጥዕና ሎማዓንቲ ይባረኹ። ሕማም ሎማዓንቲ ይለዓል። ማህፀን ዝዓጸወ ሎማዓንቲ ይወቓዕ። በኢየሱስ ማዋጋር ዝሓዘ HIV፣ ካንሰር፣ ስትሮክ፣ ደም ብዝሒ፣ ሽኮርያ፣ TB፣ ሰዓል፣ ማህፀን፣ ልቢ፣ ኩሊት፣ ሳምቡእ፣ ኣፍ፣ ኣፍንጫ፣ ኤቭሪ ሕማም ሎማዓንቲ በኢየሱስ ስም ተላዓለ ክኸውን ሎማዓንቲ ኣለኹ። ይለዓል ሎማዓንቲ። ካብ ምልዓትካ ተላዓለ ይለዓል። ኣብ ምድሪ ብዝግበር ተኣምራት ኣብ ሰማይ ሓጎስ ኣሎ። ሎማዓንቲ ኣብ ጉባኤ እዚ ብዙሕ ተኣምራት ክኸውን ከለኹም መላእክቲ ሎማዓንቲ ይለቐቑ። ንፈውሲ ሎማዓንቲ ይለቐቑ። ንፈውሲ ሎማዓንቲ ይለቐቑ። ንፈውሲ ሎማዓንቲ ይለቐቑ። ይፈወሱ ሎማዓንቲ። ይፈወሱ ሎማዓንቲ። ይፈወሱ ሎማዓንቲ። ፈውሲ ይሕለፍ። እግዚኣብሔር ከምዚ ኢሉ ኣሎ። ሓንቲ ደቂቕ ኣብ ድሕመኩም ሓዙ። ሓንቲ ደቂቕ ኣብ ድሕመኩም። ኣጆ፣ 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 ኣብ ድሕመኩም ሓዙ። ኣብ ድሕመኩም ሓዝዎ። ሓንቲ ደቂቕ። በጌታ በኢየሱስ ሎማዓንቲ ፈውሲ ክኸውን ከለኹ። ብዝሓዝዎ ሕጂ ሓልፍ ናይ እግዚኣብሔር ሓይሊ ጽልይ ኣለኹ። ሓዊ ሕጂ ሕለፍ። ሓዊ ሕጂ ሕለፍ። ዝሓዝዎ ኣካላቶም ሎማዓንቲ ሓዊ ሕለፍ። ኣብ ኣእዳዎም ሎማዓንቲ ሓዊ ይኹን። ኣእዳዎም ሎማዓንቲ ሓዊ ይኹን። ኩሉ ሕማሞም ሎማዓንቲ ይፈወስ። ካብ ሎማዓንቲ ማካታ ፈውሲ እምበር ሕማም ዝበሃል ኣብኦም ኣይረአ። ጥዕና እምበር ሕማም ኣብኦም ኣይረአ። ኣብኦም ክረአ ዘለዎ ጥዕና እሞ ሎማዓንቲ ባረክዎም። ኣሜን። ኢድኩም ወዲ ግበሩለይ። ወዲ ከምዚ ኢድኩም ከም ኩላትኩም። ኣቦ ሎማዓንቲ ባርኾም ኣለኹ። ብፋይናንስ ሎማዓንቲ ባርኮም። እዚ ዳው እዚ ሎማዓንቲ ግብሪ ሰማይ ከውሪ ምእንታን ብዶላር፣ ብኢሮ፣ ብሽልን፣ ብናፋ፣ ብናይ ምድሪ ባጤራ ሎማዓንቲ ባርኾም ኣለኹ። ወሃብቲ እምበር ተዋሃብቲ ኣይኹኑ። ኣለቃሕቲ እምበር ተለቃሕቲ ኣይኹኑ። ካብቲ ምልኣት ሎማዓንቲ፣ ካብቲ ምልኣት ሎማዓንቲ ደንጀርብብ ነገር ሎማዓንቲ ኣብኦም ይምጻእ። ደንጀርብብ ነገር ሎማዓንቲ ኣብኦም ይምጻእ። ንሶም እንዳሃለዉ ጥሙይ ኣይሃሉ። ንሶም እንዳሃለዉ ሽጉር ኣይሃሉ። ንሶም እንዳሃለዉ ጽጉም ኣይሃሉ። ንብዙሓት ሰባት ዘጸጉ ነገር ሎማዓንቲ ኣብኦም ይምጻእ። በኢየሱስ ስም። ሓፍ ኣብሎ ላዕሊ ሰማያት። ኣቦ ጽልይ ኣለኹ። ምዚ ዳዊት ሎማዓንቲ ኢንካውንተር ትኸውን ጽልይ ኣለኹ። ሰማያት ምስ ረኣየ ኤልሳዕ ካብ ሰማያት ሸውዓተ ዕጽፊ ሓይሊ ከም ተቐበለ፣ ሎማዓንቲ ዳዊት ኖርማል ኣእዳው ካብ ምዃን ተቐይሩ ሸውዓተ ዕጽፊ ካብ ሰማይ ሎማዓንቲ ይራኸቦ። ኢንካውንተር ናይ ቅባትካ ሎማዓንቲ ምጻዮ። ኢንካውንተር ናይ ጸጋኻ ሎማዓንቲ ምጻዮ። ሓያል ዝኾነ ክብሪ ሎማዓንቲ ይውረዶ። እዚ ዳዊት ሎማዓንቲ ይውረዶ። ክብሪ ይውረዶ ሎማዓንቲ። ሓይሊ ይውረዶ ሎማዓንቲ። ምስ ሰማያት ሎማዓንቲ ምልጋብ ይኹን። ምስ ሰማያት ሎማዓንቲ ምጥባቕ ይኹን። ምስ ሰማያት። ኣሜን። ናይ መወዳእታ ኣዒንቲ ሓዘለይ። የዕንቶም ሓዞ። እግዚኣብሔር የዕንቲ ከፍት ይብለኒ ኣሎ። እግዚኣብሔር የዕንቲ ከፍት ይብለኒ ኣሎ። ሰብ ዝረኣየ ኣይትርኢ ኢኻ ሎማዓንቲ። ሰብ ዝረኣየ ኣይትርኢ ኢኻ። መላእኽቲ ዝርእይዎ ትርኢ ኢኻ። እግዚኣብሔር ኣምላኽ የዕንቶም ይከፈት። ከምቲ ኤልሳዕ ንገሓዚ ሰማያት ተኸፊቱ መላእኽቲ ክርኢ ጸለኻሉ፣ ሎማዓንቲ ንደቀይ ጽልየሎም ኣለኹ። የዕንቶም ሎማዓንቲ ይከፈት። የዕንቶም ሎማዓንቲ ይከፈት። ኢንካውንተር ምስ መላእኽቲ፣ ኢንካውንተር ምስ መላእኽቲ፣ ኢንካውንተር ምስ መላእኽቲ። የዕንቶም ሎማዓንቲ ይከፈት። የዕንቶም ሎማዓንቲ ይከፈት። ይከፈት ሎማዓንቲ የዕንቶም። የዕንቶም ሎማዓንቲ ይከፈት። ሎማዓንቲ የዕንቶም በኢየሱስ ስም። ተኸፊቱ ኣሎ። ተኸፊቱ ኣሎ። ክነረካ ሎማዓንቲ ኸውን። ሎሚ ነረካ፣ ኣሜን። በቲ መንፈስ ቅዱስ ይገባጥል ኣሎ። ነረካ ሎማዓንቲ። ገለ ሰብ ሕብሪ ትርኢ ኢኻ። ሕብሪ። እቲ ሕብሪ ናይ ትንቢት መጀመርታ እዩ። ሕብሪ፣ ቀጠልያ፣ ሰማያዊ ኣብ ቅድሜኻ ውሕዙ ትርኢ ኢኻ። እሱ ናይ ትንቢት መጀመርታ እዩ። ሰምዑ ኣለዎም? እግዚኣብሔር 100% ሎማዓንቲ ነቢያት ካብ ጉባኤ ከውፅእ እዩ። ስለዚ ከይኮነ ከሎ ነግረካ ኣለኹ። ሕውዙ ዝብል ሕብሪ፣ ሰማያዊ፣ ብጫ፣ ቀጠልያ ኣብ ቅድሜኻ ባዕ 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 ክብለኒ እዩ። እሱ ናይ ትንቢት መጀመርታ እዩ። ኣንታ ኣሜን በል ሓዊካ። መጀመርታ እዩ። ድሕሪኡ እሱ እንዳነፀረ ከይዱ፣ እንዳነፀረ፣ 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 እንዳነፀረ። ምክንያቱ ሰብኣይ የዕንቱ ምስ ጸለሉ እንታይ ትርኢ ኣለኻ ተብሎ፣ እንታይ ኢሎ? ገረብ ርኢ ኣለኹ፣ ሓቀይ ኢሎ? ንሱ ናይ ምርኣይ እንታይ እዩ? መጀመርታ እዩ። ግን እሱ እኹል ኣይኮነን ነይሩ። ቀጺሉ ምስ ጸለሉ ሰብ ርኢ ኣለኹ ኢሉ። ሎማዓንቲ በጌታ በኢየሱስ ስም፣ በጌታ በኢየሱስ ስም መጀመርታ ከምኡ ኮይኑ መወዳእታ ናብ ሓደ ክብሪ ቦታ ክኾን ጽልይ ኣለኹ። ኣነስ ክብል ስድራይ እባርኾም ኣለኹ። ዓሌተይ እባርኽ ኣለኹ። ሃገረይ ይባርኽ ኣለኹ። ናተይ ዘበለ ኩሉ ብሩኽ ይኹን። ካብ ሎሚ ኣየማርርን እየ፣ ኣይጭነቕን እየ፣ ኣይናወጽን እየ። ምኽንያቱ ካብቲ ምልኣት ምልኣት ተቐቢለ ኣለኹ። ዓለም፣ ስጋ ኣብ ህይወተይ ወላ ሓንቲ የብላን። ኣነ ናይ ኣምላኽ እየ። ኣነ ናይ ክርስቶስ እየ። ኣነ ተዓዲገ እየ። ካብ ሎሚ ንመን ከገልግል እየ ፈሊጠ ኣለኹ። ዘገልግሎ ከኣኒ ንኣምላኸይ እዩ። ኣሜን። ሕጂ ሓንሳብ፣ ሓንሳብ፣ ኣሜን። ሓንሳብ። ስቕ ኢልና ሓንሳብ፣ ሓንሳብ፣ ሓንታ ናይ ተብለኒ ጎይታ መወዳእታ ኩላትና ምስ ተዛረብና፣ ኩላትና ምስ በልና፣ እሱ ክዛረብ ኣለዎ። ሎሚ ኢለኩም ኣለኹ፣ የዕንቶም ክኽፈት እዩ። ሎሚ ድምፁ ሰሚዑ ኢኹም። ስለዚ ሓንቲ ሰከንድ፣ ሓንቲ ደቂቕ ንኣምላኽ ዕድል ክንህቦ ኢና። መንፈስ ቅዱስ ሕራይ፣ መንፈስ ቅዱስ ባዕሉ ክሰርሕኻ ዕድል ክንህቦ ኢና። እንታይ ገብር እዩ? ተደልዩ ይፈውስ፣ ተደልዩ የዕንቲ ይኽፈት፣ ተደልዩ ገለ ግበርካ። ግን ኣነ ግን ዝርደአኒ ዘሎ የዕንትኻ ሎማዓንቲ ከፊቱ ገለ ትርኢ ኢኻ ሕብሪ። ገለ ድምፂ ሰሚዕካ፣ ኣሜን። ስለዚ ጸጥ ኢልና ሓንሳብ ሓንቲ ደቂቕ ንመንፈስ ቅዱስ ዕድል ክንህቦ ኢና። ኩላካ ዓይንኻ ዓምቶ። ዓይንኻ ዓምቶ። መንፈስ ኩን፣ መንፈስ ኩን፣ መንፈስ፣ መንፈስ፣ መንፈስ ኩን። ጀሚሩ ኣሎ፣ ጀሚሩ ኣሎ። ተቐባበሎ። ጀሚሩ ኣሎ። ተቐበሎ፣ ተቐበሎ፣ ተቐበሎ። ኤቭሪዋን። የዕንትኻ ክፈት ሎማዓንቲ። ቅብኣትካ ክዛረብ ሎማዓንቲ። ክሰርሕ እዩ እሱ። ተቐበሎ ሕጂ። የሱስ። እንድሕር ደኣ ዮሃንስ መንፈስ ኮይኑ ሳልሳይ ሰማይ ራብዓይ ሰማይ እንድሕር ተነጢቑ ምስ ክራይስት እንድሕር ደኣ ኢንካውንተር ኮይኑ ሎማዓንቲ መዓልትኻ እዩ። ግደፍዋ፣ ግደፍዋ፣ ግደፍዋ። ናትኩም ጥራሕ ግብሩ ሕጂ። ብጀካ ዲያቆን ካልእ ኣይንቀሳቐስ። ብርቱዕ ክብሪ ወርድ ኣሎ፣ ብርቱዕ ክብሪ፣ ብርቱዕ ክብሪ፣ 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 ብርቱዕ ክብሪ፣ ብርቱዕ ክብሪ፣ ብርቱዕ ክብሪ። ታች፣ ታች። ኣሜን፣ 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 ኣሜን። ሓድሽ ቋንቋ፣ ሓድሽ ቋንቋ፣ ሓድሽ ቋንቋ ሰማዕ ኣለኹ። ሓድሽ ቋንቋ፣ ሓድሽ ቋንቋ ክወርድ ከሎ ሰማዕ ኣለኹ። ሓድሽ ቋንቋ፣ ሓድሽ ቋንቋ፣ ሓድሽ ሓይሊ፣ ሓድሽ ክብሪ፣ ሓድሽ ኢንካውንተር። ኣሜን። ክብሪ ንኣምላኽ ይኹን። ኤይ፣ ኢየሱስ ጎይታ እዩ። ኣይትንክፈካን እዩ ሎማዓንቲ። ኣነ ኣይትንክፈካን እዩ። ኣሜን። ኢድካ ሓፍ ኣብሎ። ኢድካ ሓፍ ኣብሎ። ናይ መወዳእታ ኢድካ ሓፍ ኣብሎ። ኢድካ ሓፍ ኣብሎ ናትካ። ማካሻካስ። ኢየሱስ ኣሎ። ኢየሱስ ኣሎ። ኢየሱስ ኣሎ። ክንውድእ ዶ? ክንውድእ ኢና ሕራይ? እስከ ኩላትና ሓንቲ ብኢድና ብኣእጋርና ደው ንበል እሞ ኢድ ንተሓዝ። ክንውድእ ኢና፣ ናይ መወዳእታ። ኢድ ንተሓዝ። ኢድ ንተሓዝ። ኢድ ንተሓዝ። ኢድ ንተሓዝ። ኣማኑኤል። ተተሓዝ፣ ተተሓዝ። ሕጂ ትራንስፈር ዝኸውን ቅባት ሪአ ኣለኹ። ካብቲ ሓደ ናብቲ ሓደ ሓይሊ ክሓልፍ እዩ። ካብቲ ሓደ ናብቲ ሓደ ሓይሊ ክሓልፍ እዩ። ካብቲ ሓደ ናብቲ ሓደ። ልክዕ ምስ ሓዝካዮም። ልክዕ ምስ ሓዝካዮም። ሓዞ፣ ሓዞ፣ ሎማዓንቲ ሓይሊ ክሓልፍ እዩ። ልክዕ እዚ ኳረንቲ ክሓልፍ ሪአ ኣለኹ። እዚ ኳረንቲ ክሓልፍ ሪአ ኣለኹ። ይሓልፍ ኣሎ፣ ይሓልፍ ኣሎ። ቅባት፣ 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 ቅባት። ሓይሊ፣ ሓይሊ፣ ሓይሊ ይሓልፍ ኣሎ። ሓይሊ ይሓልፍ ኣሎ። ናይ እግዚኣብሔር ሓይሊ። ካባኻ ናብቲ ሓደ፣ ካባኻ ናብቲ ሓደ፣ ካባኻ ናብቲ ሓደ፣ ካባኻ ናብቲ ሓደ። በኢየሱስ ስም። ሓሊፉ ሕጂ፣ ሓሊፉ ሕጂ፣ ሓሊፉ ሕጂ፣ ሓሊፉ ሕጂ። ኤይ፣ ኤይ። ኤይ! ኣሜን። ኣሜን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኢድካ ሓፍ ኣብሎ፣ ናይ መወዳእታ። ሓፍ ኣብሎ፣ ኢድኩም ሓፍ ኣብሎ። ዓው ኢልና ሸውዓተ ግዜ ክንጽውዕ ኢና የሱስ። ኣሜን። ዓው ኢልና። ዓው ኢልና። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣